ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ምድሪ መርገጺ ብህያውነትካ፣ ካብ ዘላለም ንዘላለም ከቢር። My Lord፣ ሽምካ ንዘላለም ይባረኽ። ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም፣ ካብ ዘላለም ንዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ። ሰማይ ዙፋንካ፣ ምድሪ መርገጺ፣ ብህያውነትካ ትነብር። እስኪ በሉ፣ ብህያውነትካ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም። ኣየ ክንደይ ዘገርም ኣምልኾ፣ እስኪ ኣምልኾ፣ ሃሌሉያ። ኣየ ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ ተገርም። እስከ ኣእዳው ይለዓል፣ እስከ ኣእዳው ይለዓል። ሃሌሉያ። ኣየ ክንደይ ተገርም ኣምላኽ ኢኻ። ኣየ ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ኦ፣ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ። ኣእዳው ይለዓል እስኪ፣ ተገርም ኢኻ በልዎ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተገርም፣ ተደንቕ ኣምላኽ በልዎ እስኪ። ተደንቕ ኣምላኽ። ኦ፣ ሃሌሉያ። ብኣኻ ድነቕ ኣለኹ በልዎ። ብኣኻ ግረም ኣለኹ። ሃሌሉያ። ክንደይ ተገርም። ኦ፣ ተገርም፣ ተገርም፣ ተገርም። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ስለዚ ከምዚ በልዎ፣ ንቐካ ኣለኹ ኣምላኽ። ሃሌሉያ። የድንቐካ ኣለኹ፣ የድንቐካ ኣለኹ ኣምላኽ። ኣነ የድንቐካ ኣለኹ በሎ እስኪ። የምልኸካ ኣለኹ ኣምላኽ። ሃሌሉያ። የምልኸካ ኣለኹ፣ ባርኸካ ኣለኹ ኣምላኽ። ሃሌሉያ። ሽምካ ንዘላለም ይባረኽ። ዓለም ይባረኽ። ሽምካ ንዘላለም ይባረኽ። ሽምካ ንዘላለም ይባረኽ። ሽምካ ንዘላለም ይባረኽ። ከምዚ በሉ እስኪ ምሳይ ኮንኩም ኣሕዋተይ፣ ሃሌሉያ። ኣብ ዘይቅረብ ብርሃን እቲ፣ ኣእዳው ይለዓል እስኪ፣ ኣእዳው ይለዓል። ኣዝዩ ዘፍርህ ገጽካ ከምታ ተንጸባርቕ ጸሓይ ብርሃን፣ ድምጽኻውን ከም ኣያትዩ። የኽብረካ ጎይታ ኢኻ፣ እፈርሃካ ንጉስ ኢኻ፣ እዝኣልካ ኣምላኽ ኢኻ። ስለዚ ዓው ዝበለ ድምፂ እስኪ። ዓቢ ኢኻ፣ እፈርሃካ ጎይታ ኢኻ፣ ንጉስ ኢኻ፣ ገዛእካ ጎይታ ኢኻ። እስኪ ዓቢ ኢኻ በልዎ፣ ዓቢ ኢኻ፣ ጎይታ ኢኻ፣ ንጉስ ኢኻ በልዎ፣ ንጉስ ኢኻ፣ ኣምላኽ ኢኻ። ድምፅኹም ኣይስማዕን፣ እስኪ ዓው ዝበለ ድምፂ። ዓቢ ኢኻ። ኣይስማዕን ድምፅኹም ኣሕዋተይ። ንጉስ ኢኻ። ሃሌሉያ። ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን፣ ድምጽኻውን ከም ብዙሕ ማያት። ስለዚ ኣኽብረካ ጎይታየ፣ እፈርሃካ። ሃሌሉያ። ንጉስ ግዝኣካ። ዓው ብዝበለ ድምፂ እስኪ እግዚኣብሔር ይባረክ። ዓቢ ኢኻ፣ እኽብረካ፣ እፈርሃካ። ንጉስ ኢኻ፣ ይገዝኣካ፣ ኣምላኽ ኢኻ፣ እኽብረካ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብሕያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም፣ ካብ ዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ኣየ ክንደይ ተደንቕ ኣምላኽ። ኣነ ድነቕ ኣለኹ ዝብል ሰብ ተሎ፣ ኣየ ክንደይ ተደንቕ ኣምላኽ፣ ክንደይ ተደንቕ በልዎ እስኪ። ኣየ ክንደይ ተደንቕ ኣምላኽ ኢኻ። ኣየ ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ፣ ተገርም በልዎ እስኪ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ክንደይ ተገርም፣ ተገርም፣ ተገርም በልዎ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ክንደይ ተገርም፣ ተደንቕ በልዎ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተገርም ኢኻ፣ ተገርም በልዎ። ኣነ ግረም ኣለኹ በዚ ኣምላኽ እዚ። ኣነ ግረም ኣለኹ ዝብል ሰብ። ሃሌሉያ። ተደንቕ በልዎ እስኪ። ተደንቕ ኣምላኽ ኢኻ። ኣበለ እልልታኹም ንእግዚኣብሔር ዝኸውን። ሃሌሉያ። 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 ኣነ ድነቕ ኣለኹ ብኣኻ እግዚኣብሔር። ብምሕረትካ ድነቕ ኣለኹ። ብፍቕርኻ ድነቕ ኣለኹ። ብሓባትነትካ ድነቕ ኣለኹ። ብምኽርኻ ድነቕ ኣለኹ። ብሓለዋኻ ድነቕ ኣለኹ። በታ ኣብ ልዕለይ ዘለካ ግሩም ዝኾነ ሓሳብ ድነቕ ኣለኹ እግዚኣብሔር። ሃሌሉያ። እድነቕ ኣለኹ። ብረድኤትካ ድነቕ ኣለኹ። ብኣባትነትካ ድነቕ ኣለኹ። ብኸኣልነትካ ድነቕ ኣለኹ። ብሕያውነትካ ድነቕ ኣለኹ። ኣባይ ኣብ ዘለካ ሓሳብ ድነቕ ኣለኹ። ሃሌሉያ። እስከ ኣእዳው ይለዓል፣ እስከ ኣእዳው ይለዓል ኣሕዋተይ፣ እግዚኣብሔር ይባረክ። እስኪ ብምሕረቱ ተደነቑ ኣሕዋተይ። ካልእ ኣብዚ ምድሪ ዘደንቕ የለን። ምሕረቱ እዩ ዘደንቕ፣ ምሕረቱ እዩ ዘገርም፣ ኣባትነቱ እዩ ዘገርም፣ ፍቕሩ እዩ ዘገርም፣ ረድኤቱ እዩ ዘገርም፣ ሕያውነቱ እዩ ዘገርም። ካልእ ዘገርም ነገር የለን። ሃሌሉያ። እስኪ ብምግራም ኮይና፣ የድንቐካ ኣለኹ ኣምላኸይ፣ የድንቐካ ኣለኹ፣ የድንቐካ ኣለኹ። ሃሌሉያ። የድንቐካ ኣለኹ፣ የድንቐካ ኣለኹ፣ የድንቐካ ኣለኹ ኣምላኸይ፣ የድንቐካ ኣለኹ፣ የድንቐካ ኣለኹ ኣምላኸይ። ሃሌሉያ፣ ሃሌሉያ። የድንቐካ ኣለኹ። ኣሕዋተይ፣ ዘገርም ካልእ የለን። ዘገርም ምሕረቱ እዩ። ዘገርም ፍቕሩ እዩ። ዘገርም ሕያውነቱ እዩ። ዘገርም ኣባትነቱ እዩ። ሃሌሉያ፣ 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 ሃሌሉያ። ኢላባላባላባላባላ። እስኪ ንእግዚኣብሔር ብእልልታኹም ክብሪ ሃብዎ፣ ንእግዚኣብሔር ብእልልታኹም ጣቕዒትኩም። ኢላባላባ። ሃሌሉያ። ይግረም ኣለኹ ብኣኻ፣ ኣነ ድነቕ ኣለኹ። እግዚኣብሔር ይባረኽ። ከምኡ እውን ስልጣንካን ክብርኻን ምእንቲ ክርእሲ ናብ መቕደስካ የማዕዱ ኣለኹ ኢልዎ። በቃ እስኪ ናብ መቕደሱ እንዳማዕደና እግዚኣብሔር ይባረኽ። ሃሌሉያ። እስኪ ናትኩም ዝኾነ መስዋዕቲ ኣቕርቡ፣ ናትኩም ዝኾነ ኣምልኾ ኣቕርቡ፣ ናትኩም ዝኾነ ናይ እግዚኣብሔር ዝግባእ መስዋዕቲ ሒዝኩም ኪዱ ናብቲ ዝፋን፣ ናብቲ ቅድስተ ቅዱሳን። እግዚኣብሔር ይባረኽ። ሃሌሉያ። ብኣኻ ግረም ኣለኹ፣ ብኣኻ ድነቕ ኣለኹ እንዳበልኩም ስግደትኩም ሃብዎ፣ ምስጋናኹም ሃብዎ፣ እልልታኹም ሃብዎ፣ ኣምልኾኹም ሃብዎ ንእግዚኣብሔር። ሃሌሉያ፣ ሃሌሉያ። ሃሌሉያ። ሰማይ ሰማያትን ፀሓይ ከዋኽብትን ቃልካ ፈጢርዎ ሳብ ሕጂ እውን ኣሎ ኣጽኒዑ። ሃሌሉያ። ሰማይ ሰማይ ኣይስማዕ ድምፅኹም። ሃሌሉያ። ፀሓይ ቃልካ ፈጢርዎ ክሳብ ሕጂ እውን ኣሎ። ሰማይ ሰማያትን በሉ። ሰማይ ሰማያትን ፀሓይ ከዋኽብትን ቃልካ ክሳብ ሕጂ ኸ በልዎ። ክሳብ ሕጂ ኣሎ ኣጽኒዕዎ። ኣሎ እዚ እናስተንተንኩ ከበልኽ ከለኹ ኣምላኸይ ምዃን ዝተገረመ ሰብ ኣሎ? ይኮስ ኣለኹ። ነዚ እንዳሓሰብኩ ከምልኸካ ከለኹ፣ እዚ እናሓሰብኩ ከምልኽ ከለኹ ኣምላኸይ ኣነ ይድነቕ ኣለኹ። ሃሌሉያ። ይድነቕ ኣለኹ። ነዚ እናሓሰብኩ በሉ እስኪ ኣሕዋተይ፣ እዚ እናሓሰብኩ ከምልኽ ከለኹ ኣምላኸይ ምዃንካ ሕጎስ ኣለኹ። ነዚ እናሓሰብኩ ከምልኸካ ከለኹ በልዎ። እዚ ኣእዳው ይለዓል እስኪ። ሃሌሉያ። ከምልኽ ከለኹ ኣምላኸይ ምዃንካ፣ ኣምላኸይ ምዃንካ ወይ ሕጎስ ኣለኹ። ዝተሓጎሰ ሰብ ተሎ ብእልልታ እስኪ። ሃሌሉያ። እዚ እናሓሰብኩ ከምልኽ ከለኹ ኣምላኸይ ምዃንካ ኣነ ሕጎስ ኣለኹ ዝብል ሰብ ሕጎስ ኣለኹ። ነዚ እንዳስተንተንኩ በሉ፣ እዚ እናስተንተንኩ ከምልኽ ከለኹ ኣይ ኣምላኸይ ኣነ ሕጎስ ኣለኹ፣ ሕጎስ ኣለኹ። ሃሌሉያ። ሃሌሉያ። እስኪ እልልታኹም ሃብዎ ነዚ ጎይታ እዚ። እስኪ እልልታኹም ሃብዎ ነዚ ጎይታ እዚ። ኦ፣ ሕጎስ ኣለኹ ኣነ በልዎ እስኪ። ሃሌሉያ። ሕጎስ ኣለኹ ብኣኻ፣ ብኣምላኽነትካ ሕጎስ ኣለኹ በልዎ። ብፍቕርኻ ሕጎስ ኣለኹ፣ ብኣባትነትካ ባህ ይብለኒ ኣሎ ኣምላኸይ ብምዃንካ። ሃሌሉያ፣ ሃሌሉያ፣ ሃሌሉያ። ሰማይ ሰማያትን ፀሓይ ከዋኽብቲ ቃልካ ፈጢረዎ ክሳብ ሕጂ እውን ኣሎ። እዚ እናሓሰብኩ ክምልኽ ከለኹ ኣምላኸይ ምዃንካ፣ ሃሌሉያ፣ ሕጎስ ኣለኹ። ሽምካ ንዘለኣለም ይባረኽ። ተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ። ኣምልኾ እስኪ፣ ኣምልኾ፣ ኣምልኾ፣ ኣምልኾ። My Lord, my Lord፣ ሽምካ ይባረክ። ሃሌሉያ። ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ። ሃሌሉያ። ዕቤትካ ዘይተመርማሪ በልዎ እስኪ። ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ። ኧረ ምሕረትካ ይብጽሓኒ በልዎ። ምሕረትካ ዘይተመርማሪ፣ ፍቕርኻ ወሰን ዘይብሉ፣ ምሕረትካ ዘይተመርማሪ። ሃሌሉያ። ምሕረትካ ኣይምርመርን እዩ በልዎ። ምሕረትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ፍቕርኻ ዘይተመርማሪ። እዚ እናስተንተንኩ ከምልኽ ከለኹ፣ ኣምላኸይ ምዃንካ እሕጎስ ኣለኹ። እሕጎስ ኣለኹ። ሃሌሉያ። እዚ እናሓሰብኩ ከምልኽ ከለኹ፣ ኣምላኸይ፣ ሃሌሉያ፣ እሕጎስ ኣለኹ። እዚ እናዘከርኩ ከምልኽ ከለኹ፣ ኣምላኸይ፣ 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 ሃሌሉያ፣ ሃሌሉያ። ብኣኻ ሕጎስ ኣለኹ በልዎ እስኪ። ብኣኻ ባህ ይብለኒ ኣሎ በልዎ። እግዚኣብሔር ይባረኽ። ኣምላኸይ ብምዃንካ፣ ንዓኻ ምምላኸይ፣ ናትካ ምዃነይ። ሃሌሉያ። ንስኻ ኣምላኸይ ብምዃንካ ጥራይ፣ በቃ፣ እግዚኣብሔር ይባረኽ። ንስኻ ናተይ ብምዃንካ ጥራይ፣ ንስኻ ረዳእየይ ብምዃንካ ጥራይ ሕጎስ ኣለኹ ብኣኻ በልዎ። ብኣኻ ደስ ይብለኒ ኣሎ፣ ኣምልኸካ ኣለኹ በልዎ። ቃላትኩም ይሰማዕ እስኪ። እግዚኣብሔር ይባረክ። ተደሊኹም ብእልልታኹም፣ ተደሊኹም ብቃላትኩም፣ ተደሊኹም ብጭብጨባኹም፣ ተደሊኹም ብደለኹም ኣምልኾ ነዚ ጎይታ እዚ። እግዚኣብሔር ይባረክ። ዝምለኽ ጎይታ እዩ እዚ ጎይታ እዚ። ዝምለኽ ኣምላኽ እዩ። ሃሌሉያ። ዝእመን ኣምላኽ፣ ኣብ በረኻ ዘይገድፍ ኣምላኽ፣ ኣብ ምድረ በዳ ዘይሓድግ ኣምላኽ፣ ዝእመን ኣምላኽ፣ ሓዲግ ዘይገድፈካ ኣምላኽ፣ ኣይሓድገካን እየ፣ ኣይጥንጥነካን እየ፣ ከቶ ዕሽሽ ኣይብለካን እየ ዝበለ ኣምላኽ። ሃሌሉያ። ከበርትዓካ እየ፣ ክረድኣካ እየ፣ ብየማነይቲ ጽድቀይ ከኣ ክድግፈካ እየ ዝበለ ኣምላኽ፣ ድእመን ኣምላኽ እዩ ንሱ። በቃ እግዚኣብሔር ይባረኽ። ሃሌሉያ። ትእመን ኢኻ ክንብሎ ኢና። እግዚኣብሔር ይባረኽ። ንስኻ ኩሉ ግዜ ትእመን ኣምላኽ ኢኻ። እግዚኣብሔር ይባረኽ። ሃሌሉያ። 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 ዝእመን ኣምላኽ እግዚኣብሔር ዝተመስገነ ይኹን። ሃሌሉያ። እስኪ ይኣምነካ እየ ክንብሎ ኢና ኣሕዋተይ። ኣብ ነገረይ ኩሉ ኣምነካ እየ ክንብሎ ኢና። እግዚኣብሔር ዝተመስገነ ይኹን። ኣብ ህይወተይ ይኣምነካ እየ፣ ኣብ ሓዳረይ ይኣምነካ እየ፣ ኣብ ኩነታተይ ኩሉ ኣምነካ እየ። ትእመን ኢኻ ንስኻ፣ ትማሊ ስጊርካኒ ኢኻ ክንብሎ ኢና። ሃሌሉያ። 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 ትማል ስጊርካኒ ከመይ ግዳ ሎሚ ብኣኻ ዘይኣምን እታ ኩሉ ኸኣሊ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ፣ ንስኻ ኣለኻኒ። ኣምነካየ ንኹሉ ግዜ። ምሳይ በልዎ እስኪ። የኣምነካየ፣ የኣምነካየ በልዎ በቃ። ሃሌሉያ። የኣምነካየ ንኹሉ ግዜ። የኣምነካየ፣ የኣምነካየ ሎሚ ኸኣ በልዎ። የኣምነካየ ንኹሉ ግዜ። የኣምነካየ ንኹሉ። ትማል ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን እታ ኩሉ ኸኣሊ። ኣፍ ኣናብስ ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ። ሃሌሉያ፣ ሃሌሉያ። ሃሌሉያ። ሓንቲ መዓልቲ እኳ ኣይተጠራጠርኩን ብኻ ዝሞተ ነገረይ ሕያው ከም ትገብሮ ኣሚነ እዝምር ስምካ ኣኽብሮ። ኣበለ እልልታኹም ንእግዚኣብሔር ዝኸውን። ሃሌሉያ። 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 ሓንቲ መዓልቲ እኳ ኣይተጠራጠርኩን ብኸኣልነትካ ሰገጥ ኣይበልኩን። ዝሞተ ነገረይ ሕያው ከም ትገብሮ ኣሚነ እዝምር ስምካ። እልልታኹም ኣበለ ንእግዚኣብሔር። ሃሌሉያ። ኩሉ ግዜ መዓስ ኢኹም ትኣምኑ ንእግዚኣብሔር? ኩሉ ግዜ ዝኣምነካ እስኪ በልዎ። ኣብ ዝሞተ ነገር ይኣምነካ በልዎ። ኣብ ዝተበላሸወ ነገር ይኣምነካ በልዎ። ኣብ ዝቐበርክዎ ነገር ይኣምነካ በልዎ። ኣብ ጽባሕ ይኣምነካ በልዎ። ሃሌሉያ። ኣብ ድሕሪ ጽባሕ እንተኾነ እውን ይኣምነካ እየ በልዎ። ሃሌሉያ። ኦ፣ ትማል ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን እታ ኩሉ ኸኣሊ። ኣፍ ኣናብስ ድብን ተዓጽዩ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ። ዝኣምን ሰብ ኣሎ ምሳይ? ሃሌሉያ። ዝኣምን ሰብ ኣሎ ንእግዚኣብሔር? ዝኣምኖ ንእግዚኣብሔር? ጽባሕ ይኣምነካ እየ ዝብሎ ንእግዚኣብሔር ኣሎ? ጽባሕ እንተኾነ እውን ኣምነካ እየ ዝብሎ ነገር ኣሎ? ኣብ ሕማመይ እንተኾነ እውን ኣምነካ እየ ዝብል ሰብ ኣሎ? ኣብ ዘፍርሃኒ እንተኾነ እውን ኣምነካ እየ ዝብል ሰብ ኣሎ? ሓንቲ መዓልቲ እኳ ኣይተጠራጠርኩን ብኸኣልነትካ ሰገጥ ኣይበልኩን። ዝሞተ ነገረይ ሕያው ከም ትገብሮ ኣሚነ እዝምር ስምካ። ኣኽብርዎ፣ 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 ኣኽብርዎ ብእልልታ። ሃሌሉያ። ንኹሉ ግዜ ኣምነካየ ንዘለኣለም ትእመን ኢኻ ንኹሉ ግዜ እመን ኢኻ ንኹሉ። ስለዚ ከምዚ በልዎ፣ ይኣምነካየ፣ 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 ይኣምነካ እየ፣ ኣብ ዝሞተ ነገር ይኣምነካ እየ በልዎ። ይኣምነካ እየ፣ ይኣምነካ፣ ወላ ኣብ ቁጻረ ይኣምነካ እየ፣ ይኣምነካ እየ። ሃሌሉያ። ሎሚ ትፈርህ ነፍሲ ኣላ፣ እመንዮ ንእግዚኣብሔር። ሎሚ ትጠራጠር ነፍሲ ኣላ፣ እመኖ ንእግዚኣብሔር። ሎሚ ትሰግእ ነፍሲ ኣላ፣ ትእመኖ ንእግዚኣብሔር ኣሕዋተይ። ሃሌሉያ። ድእመን ኣምላኽ እዩ እዚ ኣምላኽ እዚ። ሃሌሉያ። ኣብ ስራሕኩም እመንዎ፣ ኣብ ደቅኹም እመንዎ፣ ኣብ ሓዳርኩም እመንዎ፣ ኣብ ናብራኹም እመንዎ። ዝእመን ኣምላኽ እዩ። ሃሌሉያ። ትማሊ ዘስገረካ ኣምላኽ ድእመን እዩ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን እታ ኩሉ ኸኣሊ። ኣፍ ኣንበሳን ድብን ተዓጽዩ ርኢኻኒ፣ ጽባሕ እንታይ ከይከውን ስኻ እንዶ ኣለኻኒ። እስከ ኣእዳው ይለዓል። እስከ ኣእዳው ይለዓል ናብ ሰማይ። እስከ ናብ ሰማይ ኣእዳው ይለዓል። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። ጽባሕ ትጭነቕ ነፍሲ ኣለኺ ሎሚ። ጽባሕ እንታይ ክኸውን ትብል ነፍሲ ኣላ። እመንዮ ነዚ ኣምላኽ እዚ። ሃሌሉያ። ትማሊ ዘስገረካ ኣምላኽ ሎሚ ኸኣ ህያው እዩ። ትማሊ ኣፍ ኣንበሳን ድብን ዝዓጸወ ጎይታ ሕጂ ኸኣ ህያው እዩ። ኦ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ኣሚንኩም ርገጽዎ ኩነ። ሃሌሉያ፣ ሃሌሉያ። ኢየሱስ ጎይታ። ከምዚ ክንገብር ኢና። ነገርኩም ሎሚ ኣሚንኩም ርገጽዎ በቃ። ሃሌሉያ። ነገርኩም ሎሚ ኣሚንኩም ርገጽዎ። እግዚኣብሔር ዝተመስገነ ይኹን። ሽግር ድዩ ርገጽዎ ሎሚ ብእምነት። ብእምነት ኣብ ልዕሊ ተራመዱ። ብእምነት ኣብ ልዕሊ ይኺዱ። እግዚኣብሔር ዝተባረኸ ይኹን። እቲ ባሕሪ፣ እቲ ዮርዳኖስ ምስ ረገጽዎ እዩ ተኸፊሉ። እግዚኣብሔር ይባረኽ። ነገርኩም ሎሚ ብእምነት ርገጽዎ። ኣምነካ ኣለኹ በሎ። ንሕማም ርገጽዎ። ንምሳር ርገጽዎ። ንሽግር ርገጽዎ። ኣምን ኣለኹ በሉ። እግዚኣብሔር ይባረኽ። ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ። ሃሌሉያ። ኣምነካ እየ ንኹሉ ግዜ፣ ኣምነካ እየ ንዘለኣለም፣ ኣምነካ እየ። ኣብ ሓዳረይ ይኣምነካ ኣለኹ፣ ኣብ ደቀይ ይኣምነካ ኣለኹ፣ ኣብ ጥዕናይ ይኣምነካ ኣለኹ፣ ኣብ ኩነታተይ ይኣምነካ ኣለኹ። ትእመን ኢኻ ንስኻ። ሃሌሉያ። ሃሌሉያ የሱስ። ሃሌሉያ የሱስ። ይኣምነካ እየ ንኹሉ ግዜ፣ ኣምነካ እየ ንዘለኣለም፣ ኣምነካ እየ ንኹሉ ግዜ፣ ኣምነካ እየ ንዘለኣለም፣ ኣምነካ እየ ንኹሉ ግዜ፣ ኣምነካ እየ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን እታ ኩሉ ኸኣሊ። ኣፍ ኣንበሳን ድብን ተዓጽዩ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ። ከምዚ በልዎ። ይኣምነካየ ኩሉ ግዜ፣ ኣምነካየ ንዘል፣ ኣምነካየ ንኹሉ ግዜ፣ ኣምነካየ ንዘለኣለም፣ ኣምነካየ ንኹሉ። ሃሌሉያ። ይኣምነካየ፣ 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 ይኣምነካየ። ሃሌሉያ። ሓንቲ መዓልቲ እኳ ኣይተጠራጠርኩን፣ ብኸኣልነትካ ሰገጥ ኣይበልኩን። ዝሞተ ነገረይ ህያው ከም ትገብሮ ኣሚነ እዝምር፣ ስምካ ኣኽብሮ፣ ስምካ ኣኽብሮ። ሃሌሉያ። ይኣምነካየ ንኹሉ። ንመዓስ ኢኹም ትኣምንዎ? ኣምነካየ ንኹሉ። ሃሌሉያ። ኣምነካየ ንኹሉ ግዜ፣ ኣምነካየ፣ ይኣምነካየ፣ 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 ይኣምነካየ። ሃሌሉያ። ሃሌሉያ። ንኣምነካ ኢና እግዚኣብሔር። ትማሊ ስጊርካና ኢኻ። ሎሚ ኸዓ ንኣምነካ ኣለና። ኣብ ሎምና ኮይና ንጽባሕ ንኣምነካ ኣለና እግዚኣብሔር። ሃሌሉያ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምን እታ ኩሉ ኸኣሊ። ኣፍ ኣንበሳን ደበን ዓጺኻ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ፣ ንስኻ ኣለኻኒ። ስለዚ ዓው ዝበለ ድምፂ ከምዚ በሎ እስኪ መጨረሻ ግዜ፣ ይኣምነካየ፣ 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 ይኣምነካየ። እስኪ ንእግዚኣብሔር ብጣቂዕትኩም ብእልልታኹም ክብሪ ሃቡ። እቲ ኣብ ጥቓኹም ዘሎ ሰብ ከምዚ ጌርኩም ጨቢጥኩም ሓዝዎ፣ ኣጆኻ ንእግዚኣብሔር እመኖ በልዎ። ሃሌሉያ። እመኖ ኣጆኻ በልዎ እስኪ። ኣብ ኩሉ ኩነታትካ እመኖ፣ እግዚኣብሔር ዝእመን ኣምላኽ እዩ በልዎ። ሃሌሉያ። ኣሜን። እግዚኣብሔር ዝተባረኸ ይኹን፣ ሽሙ ብሩኽ ይኹን። እዚ ኣምላኽ እዚ ዝእመን ኣምላኽ እዩ። ኣሜን። ዝእመን ጎይታ እዩ። እግዚኣብሔር ዝተባረኸ ይኹን። ሃሌሉያ። ክብሪ ንእግዚኣብሔር ይኹን። ኣሜን። እግዚኣብሔር ምምላኽ ጥዑም እዩ። እግዚኣብሔር ዝተመስገነ ይኹን። ሃሌሉያ። እንታይ ደኣ ኩሎም ኮፍ ኢልኩም? እግዚኣብሔር ክምለኽ ከሎ ደው ኢልካ እዩ ድምላኽ። ኣሜን። ደሓር ንቓል ኣምላኽ ኮፍ ስለ ንብል እግዚኣብሔር ይመስገን። ኣጆኹም፣ ከበራታዓኩም ይደሊ። እግዚኣብሔር ዝተባረኸ። እግዚኣብሔር ነምልኾ ከለና ዝኸኣልናዮ ቁጽሪ ደው ኢልና ነምልኮ። ኣሜን። ንጉስ ናይ ነገስታት እዩ። ሃሌሉያ። ናይ ጎይቶት ጎይታ፣ ናይ ኣማልኽቲ ኣምላኽ፣ መዳርግቲ ዘይብሉ፣ በይኑ ልዑል፣ በይኑ ቅዱስ፣ በይኑ ስልጡን። ሃሌሉያ። ሃሌሉያ። እስኪ እግዚኣብሔር ገዲም ጣቕዒትኩም ሃቦ። ጣቕዒትኩም እልልታኹም እግዚኣብሔር። ሃሌሉያ። ሃሌሉያ። ጣቕዒት እስኪ ኣይስማዕኒ፣ እስኪ ኣይስማዕኒ ኣሕዋተይ። ከም ዝሰዓረ ህዝቢ። ሃሌሉያ። ከም ዝተዓወተ ህዝቢ። ሃሌሉያ። እስኻ ኢኻ ተመሊሱ ኸይትንስእ፣ እስኻ ኢኻ ሕቖ ጸላተይ ሰይርካ፣ እስኻ ኢኻ ሰልፉ በቲንካዮ፣ እስኻ ኢኻ ዕድል ከሊእካዮ፣ እስኻ ኢኻ ከይገብር ንፍቓዱ፣ እስኻ ኢኻ ዓጺኻዮ መንገዱ፣ እስኻ ኢኻ ኣፍሪስካ ንሓሳቡ፣ እስኻ ኢኻ ንቓልካ ተጊ። ስለዚ ንቓልካ ተጊካ። ጣቕዒት እልልታ ንእግዚኣብሔር። ንቓልካ ተጊካሉ፣ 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 ከምዚ በሉ። ከም ናይ ትማሊ፣ ከም ናይ ትማሊ ኣርዑት ምስባር ልማድካ። ሃሌሉያ። ከም ናይ ትማሊ፣ ከም ናይ ትማሊ ኣርዑት ምስባር ልማድካ እዩ። ኦ፣ ከም ናይ ትማሊ፣ ከም ናይ ትማሊ ኣርዑት ምስባር ልማድካ እዩ። ይኣምነካ እየ፣ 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 ይኣምነካ እየ። ሃሌሉያ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ፣ ንስኻ ኢኻ ንብቕሪ ተቒካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ። ዕሽነት ለዊጥካለይ፣ ዕሽነት፣ ዕሽነት፣ ዕሽነት ለዊጥካለይ። ኣበሎ እልልታ፣ ኣበሎ ጣቕዒት ንእግዚኣብሔር። ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ስምዑኒ፣ ስምዑኒ፣ ከምዚ በሉ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ዝበልካ ስለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥ፣ ዕሽነት፣ ዕሽነት ለዊጥ። ስለዚ ከምዚ በሎ፣ ይኣምነካ እየ፣ ይኣምነካ እየ፣ ይኣምነካ፣ ይኣምነካ በሎ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ፣ ይኣምነካ እየ። ከም ናይ ትማሊ፣ ከም ናይ ትማሊ ኣርዑት ምስባር ልማድካ እዩ። ኦ፣ ትማሊ፣ ከም ናይ ትማሊ ኣርዑት ምስባር ልማድ፣ ከም ናይ ትማሊ፣ ከም ናይ ትማሊ፣ ከም ናይ ትማሊ። ከምዚ በሎ እስኪ፣ ሃሌሉያ። ህያውነትካ ብዓይነይ ርእየ፣ ብእዝኒ ሰማዕኩኻ። ህያውነትካ ብዓይነይ ርእየ፣ ዘይትኽእል መሊእካዮ። ህያውነትካ ብዓይነይ ርእየ። ሃሌሉያ። ህያውነትካ ብዓይነይ ርእየ፣ ኣምላኽነትካ ብዓይነይ ርእየ፣ ኣባትነትካ ብዓይነይ ርእየ፣ ፍቕሪ ፍቕርኻ ብዓይነይ ርእየ። ሃሌሉያ። ከም ናይ ትማሊ፣ ናይ ትማሊ ዓቐብ ምስባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ሕቖ ጸላእተይ ምስባር ልማድካ። ከም ናይ ትማሊ፣ ከም ናይ ትማሊ ኣርዑት ምስባር ልማድካ እዩ። ኣምላኸይ ኢኻ እሞ የኽብረካ፣ ንጉሰይ ኢኻ እሞ የንግሰካ፣ ፍትወይ ኢኻ እሞ እፈትወካ፣ ክብረተይ ኢኻ እሞ የኽብረካ፣ ኣምላኸይ ኢኻ እሞ የምልኸካ፣ ፍትወይ ኢኻ እሞ እፈትወካ፣ ክብረተይ ኢኻ እሞ እኽብረካ፣ ክብረተይ ኢኻ እሞ። ስለዚ ከምዚ በልዎ፣ ሃሌሉያ፣ ሃሌሉያ፣ ሃሌሉያ። ጣቕዒት እልልታ ይስማዕ ንእግዚኣብሔር። ሃሌሉያ፣ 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 ሃሌሉያ። ኣይስማዕኒ፣ ኣይስማዕኒ። እስኪ ሃሌሉያ፣ ሃሌሉያ፣ ሃሌሉያ። እስኪ ከምዚ በልዎ፣ ኣምላኸይ ኢኻ እሞ፣ ንጉሰይ ኢኻ እሞ፣ ፍትወይ ኢኻ እሞ እፈትወካ፣ ክብረተይ ኢኻ እሞ እኽብረካ፣ ኣምላኸይ ኢኻ እሞ የምልኸካ፣ ክብረተይ ኢኻ እሞ፣ ንጉሰይ ኢኻ እሞ፣ ክብረተይ ኢኻ እሞ። ስለዚ፣ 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 ሃሌሉያ፣ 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 ሃሌሉያ። እስከ ኣእዳው ይለዓል፣ ኣእዳው ይለዓል። ኣምላኸይ ኢኻ እሞ፣ ንጉሰይ ኢኻ እሞ፣ ኣእዳው ይለዓል እስኪ። ክብረተይ ኢኻ እሞ፣ ፍትወይ ኢኻ እሞ፣ ኣምላኸይ ኢኻ እሞ፣ ክብረተይ ኢኻ እሞ፣ ፍትወይ ኢኻ እሞ፣ ክብረተይ ኢኻ። እስኪ ብሽብሸባኹም ኣምልኾ። ስለዚ ከምዚ በሉ። ሃሌሉያ፣ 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 ሃሌሉያ። እስኪ ንመጨረሻ ግዜ ኣእዳው ኣልዒልና፣ ኣምላኸይ ኢኻ እሞ፣ ንጉሰይ ኢኻ እሞ፣ ፍትወይ ኢኻ እሞ፣ ክብረተይ ኢኻ እሞ የኽብረካ፣ ክብረተይ ኢኻ እሞ የኽብረካ፣ ክብረተይ ኢኻ እሞ የኽብረካ፣ መልክዐይ ኢኻ እሞ የኽብረካ፣ ጽባቐይ ኢኻ እሞ የኽብረካ፣ ሓበነይ ኢኻ እሞ የምልኸካ፣ ገዳመይ ኢኻ እሞ እፈትወካ። ሃሌሉያ። ሽምካ ይባረኽ ኢየሱስ። ሃሌሉያ፣ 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 ሃሌሉያ። እስኪ ንእግዚኣብሔር ዘየቋርጥ እልልታ፣ ጣቕዒት፣ ኣምልኾ እግዚኣብሔር ይባረክ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ዝእመን ኣምላኽ እዩ። ኣሜን። ደጊምኩም ነቲ ኣብ ጎድንኹም ዘሎ ሰብ ሒዝኩም ኣምላኽካ ዝእመን ኣምላኽ እዩ፣ ኣጆኻ በልዎ። ሃሌሉያ። ኣጆኻ በልዎ፣ እግዚኣብሔር ይባረኽ። ኣጆኻ በልዎ እዩ ተጻሒፉ ዘሎ። ክብሪ ንእግዚኣብሔር ይኹን። ሃሌሉያ። ኣምላኽ ይባረኽ። ከመይ ሓዲርኩም ብሩኻት? በረኸትኩም ዶ ቋጺርኩም ሒዝኩም ኣለኹም? ሒዝኩም ዶ ኣለኹም? ከምታ ትማሊ ዝበልኩኹም ዕዳ እዩ። ካብ እግዚኣብሔር ክትሰምዖ ከለኻ ሓላፍነት ከኣ ምስኡ ኣለዎ። ኣቀ ኣይመስለኩምን? ኣምላኽ ኣማልክቲ፣ ጎይታ ሰማይ ምድርን ጎይታ ኩሉ ፍጥረት እዩ ብቃሉ ገይሩ ዝዛረበና ዘሎ። ክንዲ ምንታይ ሓላፍነት ከም ዘሎና ከነስተውዕል ብሓቂ ይግባኣና እዩ። ኣስተውዒልና ኸ እንታይ ንገብር? እንታይ ኢሉ ኢሳያስ ዝበለና? እንታይ ዝበለ? ኣብቲ ናይቲ እግዚኣብሔር ክብሪ ምስ ኣተወ፣ ኣብቲ ህልውና እግዚኣብሔር ኣምላኽ ምስ ኣተወ ሲ፣ ኢሉ ሽዑ፣ ሓቀይ? ንገዛእ ርእሱ እንታይ ኮይኑ? ፈሊጥዋ። እንታይ ይብል ነይሩ? ምሽ ንስኻ፣ ንስኻ፣ ንስኻ ይብል ነይሩ። ስምዕኩም ኣለኹም እዚኣ? እወ። ሰባኻይ እንድዩ? ሰባኻይ እንድዩ? ከም ኣገልገልቲ እንዲና፣ ሓቀይ? ከምኡ ኢና ንብል። ግን ኣብቲ ክብሪ እግዚኣብሔር ኣምላኽ ምስ ኣተወ ግና እንታይ ኢልዎ? ወይ ኣነ ጠፋእኹ፣ ወይ ኣነ፣ ወይ ኣነ፣ ካብዚስ መን እዩ ዘውፅኣኒ ኢሉ ሽዑ። ድሓር እግዚኣብሔር ካ ብሩኽ እንድዩ፣ ኣምላኽ ይባረኽ። እንታይ ኢሉ? ካብቲ መሰውኢ እንታይ ኣምፃኡ፣ እንታይ ይብል? ሓዊ ወሰደ እሞ ነዚ እንታይ ገበረ? ከናፍራቱ እንታይ ገበሮ? ተንከዮ። ኣምላኽ ይባረኽ። ንከናፍራትና ኣምላኽ ክትንክፍ ከሎ መንነትና ይልወጥ። ልኡማት ንኸውን፣ ሓቆፍቲ ንኸውን፣ ረዳእቲ ንኸውን፣ ደንገጽቲ ንኸውን። ኣምላኽ ይባረኽ። ኣሜን። ያ ኣምላኽ ካ ህያው ስለ ዝኾነ ካብ ክሳብ ዘሎ የርእየና። ኣምላኽ ይባረኽ። ኣሜን። ኢሳያስ ከምኡ እንዲ ኮይኑ፣ ከምኡ እንዲ ገይሩ ካብ ነቢያት ከም ኢሳያስ ገይሩ ገርመኩም እዩ። ብጣዕሚ እዞም ባይብል ስኮላር ዝበሃሉ ገሊኦም ሲ ሰኺሮም ከምዚ ዝኣምሰለት ክጽሕፍ ዝኽእል ዘሎ ካብ ሓደ የለን። ከምዚ ዝኣምሰለ ትንቢት ክንበ ዝኽእልስ የለን። ዝኾነ ነገር ታሪክ ደኣ ክጽሕፍ ይኽእል እምበሪ ኣቐዲሙ ንዘይኮነ ነገር ከምዚ ገይሩ ክዛረብ ዝኽእል የለን። ኣምላኽ ይባረኽ። ኣምላኽ ምስ ተንከፈካ፣ ኣብ ክብሪ ኣምላኽ ምስ ኣተኻ፣ ኣብ ክብሪ ኣምላኽ ምስ ኣተኻ እንታይ ትኸውን? ኦ ኣምላኽ ርድኣና። ሎሚ ከምኡ ንብል ነርና ምስ ህይወት ሎሚ ንግሆ ኣብ ክብሪ ኣምላኽ ክንኣቱ እግዚኣብሔር ኣምላኽ ርድኣና። ዓቢ ሓላፍነት እንዳተነግረና ተነጊሩና ኣሎ። ክተኮማስዕዎ ክተኮማስዕዎ ለምነኩም። እዞም ኣሕዋትና ኸኣ እግዚኣብሔር ኣምላኽ ባርኮም። እንታይ ኢሎም ኣለዉ? ሲዲ ምግዛእ የድልየኩምን እዩ። ኣብቲ ዌብሳይት ናይ ኣማኑኤል ቤተክርስትያን ኣቲኹም ኩሉ መልእክታት ክትረኽቦ ትኽእሉ ኢሎም። ካብኡ ሓሊፍዎም ከኣ እንታይ ኢሎም ምስለኩም? መኪና እንዳዘወርኩም ከለኹም ክሰምዕዎም እንታንሲ ቴሌፎን ቁጽሪ ከማይ ገይርኩም ኣለኹም ኣብዚኣ ትድውሉ እሞ ኣብዚኣ ቁጽሪ እዚኣ ደዊልኩም ሲ እንታይ ትገብሩ? ስልኩም እንዳሰማዕኩም ትኸዱ መኪና። ኣይገርመኩምን? ገንዘብ ከይተውፁ ኸዓ እዚኦም እስከ ሕያዎት እዮም። ኣምላኽ ባርኮም። ኣምላኽ ብርኽ ከብልኩም ኣቱም ድለኹም ዘለኹም ኣሕዋትና። ኣቱም ኣብ ዌብሳይት ኮንኩም ትከታተሉና ዘለኹም ከኣ ከመይ ኢልኩም ሓደርኩም? ደሓን ዶ ሓዲርኩም? እግዚኣብሔር ኣምላኽ ይባረኽ። ንፈትወኩም ኢና ብጣዕሚ። ነቲ ናይ እግዚኣብሔር ነገር ኣይተቋረጹ፣ ሰዓብዎ። ሕብረት ኣገዳሲ እዩ። ምሳና እንተትኾኑ ፈተና ግናኸ ኣይጠዓመኩምን። ሓቀይ ዶ? ስለ ዘይጠዓሞም ምሳና ዘየለዉ። ስለዚ እግዚኣብሔር ኣምላክ ግን ኣብ ዘለኹሞ ይባረኩም ንብል ኣለና። ምስማዕ ግን ኣይተቋርጹ። ሕድሪ እዩ ተዋሂብና ዘሎ። ነዚ ተዋሃብናዮ ትምህርቲ ሓብተን ዝነበራ ኣብታ ናይ መጀመርታ ሓንቲ ቃል ብጭቕ ትብልካ ይነግረኩም ኣይገርመኩምን? ብዙሕ ነገራት ግና ያ ሰበክቲ ንኻልኦ ዘይኮነስ ንርእስና ክንሰብከላ ኣብ ቅድሚ እግዚኣብሔር ኣምላኽ ንኻ ከመይ ጌርና ክንነብር ከም ዘለና ይንገረና ኣሎ። ኣሜን ዶ? እወ። ስለዚ ሎሚ ምድፋእ የድልየና፣ ምኩርራይ የድልየና፣ ተረጋጊጽካ ምኻድ የድልየና። ኩሉ ክሓልፍ ምዃኑ ተረዲኡና ኣብቲ ናይ እግዚኣብሔር ኣምላኽ ክብሪ ኣቲና ብኾነት ጨቄና ብናይ እግዚኣብሔር ኣምላኽ ሰላምን መንፈስን ብሓቂ መዓልቲ መዓልቲ ክንመላለስ የድልየና እዩ። ኣምላኽ ዝደልየና እሱ እዩ። ኣብዚ ከም ዝንጅምሮ ኣብ ሰማይ ምስ ከድና ኸኣ ኣብ ቅድሚ የሱስ ክርስቶስ ደስ እንዳበለና ክንነብር ኢና። ኣምላኽ ይባረኽ። ኣሜን። I love you so much። እግዚኣብሔር ብሩኽ የብልኩም። ጎይታ ሕጂ ኸኣ እንደገና እንታይ ገብር እዩ? ክዛረበና እዩ። ነቲ ተነግረና ግና ኩሉ እንትና ንግበሮ ነኾምስዓዮ ማለት ከከይድና ንስምዓዮ። ኣይገርመኩምን? ያ ኣነ ግርማይ ዝበሃል ሰብኣይ ኣብዚ ከም ዘሎ ሲ ይፈልጥ ኣለኹ። ኣምላኽ ይባረኽ። እታ ግርማይ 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 ትብል ስም ሲ ደጋጊመ ምስ ደከም እኳ ግርማይ ምዃኑ ኩሉ ግዜ ርስዑን ሕጂ ሓቀይ ዶ? ማለት ይመስለኩም ነቲ ዝኾነ ነገር ኣጸቢቕና ክንፈልጦ እንተ ደኣ ኮይንና እንታይ ንገብሮ ኣለና? ክንደጋግሞ ኣለና። ወላ ስም ከሰብ ክነጽንዕ ከለና ማለት እዩ። ሕራይ ዶ ብሩኻተይ? ኣምላኽ ብሩኽ የብልኩም። ብሩኻት ኮኑ። ሰስኑ፣ በርትዑ፣ ተሓቋቆፉ። ሓራይ ኣምላኽ ብሩኽ ኣብልኩም። ንዓበል ብሩኽ። እዚአን መዓልቲ እንዳ ፈተና እየን ተወዲአን፣ ምሽ? ኣምላኽ ይመስገን። ከመይ ሓዲርኩም ኩልኹም? እዚ መዓልቲ እዚ ኸዓ እግዚኣብሄር ንዓይ እንታይ ኣለዎ? ሓድሽ ነገር ኣለዎ። በቃ ኩሉ ግዜ ኣብ ቅድሚ እግዚኣብሄር ሓድሽ ነገር ኣሎ ማለት እዩ። ኣምላኽ ይመስገን። ኣብ ካልኣይ ነገስቲ ሒዝና መጽሓፍ ቅዱስና ደው ክንብል ኢና ሎም መዓልቲ። ብዛዕባ ምስጋና ክዛረብ እየ ተዳልየ መጽየ ነይረ ካብ ዓዲ፣ ግን እታ ኣርእስቲ ክስታይ ኮይኑ ኣሎ፣ ተለዊጣሃኒ ኣላ። ብዛዕባ ዕጽፊ መንፈስ ክንዛረብ ኢና። ኣምላኽ ነዚ ቤተ ክርስቲያን ብዕጽፊ መንፈስ ንነፍሲ ወከፍና። ሃሌሉያ። እስኪ መጽሓፍ ቅዱስና ሒዝና ደው ንበል ኣብ ዘለናዮ። ካልኣይ ነገስት ካብ 1 ዋላ ከንብበልኩም እየ። ካብ 2 እወ። ኮነ ድማ እግዚኣብሄር ንኤልያስ ብህቦብላ ንፋስ ንሰማይ ከዕርጎ ምስ ደለየ፣ ኤልያስ ምስ ኤልሳእ ካብ ጊልጋል ከደ። ኤልያስ ከኣ ንኤልሳእ፣ "እግዚኣብሄር ክሳዕ ቤት ኤል ልኢኹኒ እሞ በጃኻ ኣብዚ ጽናሕ" በሎ። ኤልሳእ ግና፣ "ከይሓድገካ እግዚኣብሄር ህያው እዩ፣ ነብስኻ እውን ህያው እያ" በለ። ናብ ቤት ኤል ድማ ወረዱ። እቶም ኣብ ቤት ኤል ዝነበሩ ደቂ ነቢያት ከኣ ናብ ኤልሳእ መጺኦም፣ "እግዚኣብሄር ንጎይታኻ ሎሚ ኣብ ልዕሊ ርእስኻ ከም ዝወስዶ ፈሊጥካ ዶ ኣለኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ፣ ስቕ ደኣ በሉ" በለ። ኤልያስ ከኣ፣ "ኣታ ኤልሳእ፣ እግዚኣብሄር ናብ ያሪኮ ልኢኽኒ እሞ በጃኻ ኣብዚ ጽናሕ" በሎ። ንሱ ድማ፣ "ከይሓድገካ እግዚኣብሄር ህያው እዩ፣ ነብስኻ እውን ህያው እያ" በለ። ናብ ያሪኮ ኸኣ መጹ። እቶም ኣብ ያሪኮ ደቂ ነቢያት ድማ ናብ ኤልሳእ ቀሪቦም፣ "እግዚኣብሄር ንጎይታኻ ሎሚ ኣብ ልዕሊ ርእስኻ ከም ዝወስዶ ዶ ትፈልጥ ኣሎኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ፣ ስቕ ደኣ በሉ" በለ። ኤልያስ ድማ፣ "እግዚኣብሄር ናብ ዮርዳኖስ ልኢኹኒ እሞ በጃኻ ኣብዚ ጽናሕ" በሎ። ንሱ ግና፣ "ከይሓድገካ እግዚኣብሄር ህያው እዩ፣ ነብስኻ እውን ህያው እያ" በለ። ክልቲኦም ከኣ ከዱ። ካብ ደቂ ነቢያት ድማ 50 ሰብ ከይዶም ኣብ ርሑቕ ኮይኖም ኣብ መንጽር ደው በሉ። እቶም ክልተ ከኣ ኣብ ዮርዳኖስ ደው በሉ። ሽዑ ኤልያስ ነታ ባርኖስ ወሲዱ ጠቕሊሉ ነቲ ማይ ወቕዖ፣ ናብዝን ናብትን ድማ ተመቕለ፣ ክልቲኦም ድማ ብንቑጽ ተሳገሩ። ኮነ ኸኣ ምስ ተሳገሩ፣ ምስ ተሳገሩ እስኪ በሉ። ክንደይ ጥዕም፣ ክንደይ ጥዕም እዚ። ምስ ተሳገሩ ኤልያስ ንኤልሳእ፣ "ገና ካባኻ ከይተወሰድኩ እቲ ክገብረልካ እትደልዮ ለምን" በሎ። ኤልሳእ ድማ፣ "በጃኻ እቲ መንፈስካ ኣብ ልዕለይ ዕጽፊ ይኹን" በለ። "በጃኻ እቲ መንፈስካ ኣብ ልዕለይ ዕጽፊ ይኹን" በለ። ንሱ ኸኣ፣ "ዘሸግር ነገር ለመንካ፣ ካባኻ ክውሰድ ከለኹ እንተ ርኢኻኒ ግና ከምኡ ክኾነልካ እዩ፣ እንተዘይኮነ ግና ኣይከውንን እዩ" በለ። ሃሌሉያ። ደይጥዕም። እስከ ዕጽፊ መንፈስ በሉ ኩላትኩም። ካብዛ ሰዓት እዚኣስ ብድሕሪ ሕጂ ዘሎ ህይወተይ ብዕጽፊ መንፈስ ክንቀሳቐስ እየ እስኪ በሉ፣ ተዛረቡ። እስኪ ንዛረብ። ሃሌሉያ። ብዕጽፊ መንፈስ፣ ብዕጽፊ መንፈስ፣ ብዝተወሰኸ መንፈስ፣ ከምቲ ዝነበረ ዘይኮነ፣ ከምቲ ቅድሚ ሕጂ ነበርናዮ ዘይኮነስ ብዘይተገለጽናዮ ነገር ክንግለጽ። ሃሌሉያ። ሃሌሉያ። እስኪ ቅዱሳን ኣእዳውና ኩላህና ልዒልና በሉ፣ ተዛረቡ። እስኪ ንዛረብ። ትፈልጡ ዲኹም ጸሎትና ከም ዝቕይረና? እስኹም ትዛረብዎ እዩ ዝልውጠኩም። ንጸሊ፣ ንዛረብ። ኣብ ቤት ኣምላኽ ንመጽእ ጸሎት ክንሰምዕ ዘይኮነ ባዕልና ክንጽሊ ኢና ንመጽእ። ከነቐድስ ደይኮነ ባዕልና ክንቅድስ ኢና ንመጽእ። ንቐድስ ባዕልና። እስኪ ንዛረብ። ሃሌሉያ። እስኪ ተዛረቡ ባዕልኹም። ሃሌሉያ። ዕጽፊ መንፈስ። እዚ መዓልቲ እዚ እግዚኣብሔር ብዕጽፊ መንፈስ ተጓነፈኒ እስኪ በልዎ። ሃሌሉያ። ተጓነፈና እግዚኣብሔር ኣምላኸ። እዚ መዓልቲ እዚ ጽልይ ኣለኹ ብኢየሱስ ክርስቶስ ሕያው ስም። ብሓያል መንፈስ ኣብዚ ጉባኤ እዚ ተመላለስ። ከምቲ ንሳኦል ዝተባህለሉ መንፈስ ኣብ ልዕሌኻ ክወርድ ክትልወጥ ካልእ ሰብ ከኣ ክትከውን ኢኻ ከም ተጻሕፈ፣ እዚ መዓልቲ እዚ እግዚኣብሔር መዓልቲ ለውጢ ይኹን። እዚ መዓልቲ እዚ መዓልቲ ካልእ ሰብ ምዃን ይኹን። እዚ መዓልቲ እዚ እግዚኣብሔር ብዕጽፊ መንፈስ እንምልኣሉ መዓልቲ ይኹን። እዚ መዓልቲ እዚ እግዚኣብሔር ዘይከም ትማሊ ብሓድሽ ነገር ኣብ ቅድሜኻ ምግላጽ ይኹን። ከምዘይ ቅድሚ ሕጂ ብዘይተለማመድናዮ፣ ቅድሚ ሕጂ ብዘይኮንናዮ ምዃን፣ ቅድሚ ሕጂ ብዘይተፈለጥናዮ ምፍላጥ፣ ብሓድሽ ጸጋ ጸብለል ክንብል እግዚኣብሔር ርድኣና። ብማሕበር ደረጃ ጸብለል ክንብል ርድኣና። ብግልና እግዚኣብሔር ጸብለል ክንብል ጸጋኻ ኣብ ልዕሌና ክውሕዝ ሎም መዓልቲ ንጽሊ ኣሎና። ሓይሊ ዘለዎ መንፈስ እግዚኣብሔር ኣብ ጉባኤ እዚ ክወድቕ እጽሊ ኣለኹ። እዚ መዓልቲ እዚ እግዚኣብሔር ብህልውናኻ ኣብ ዝተመልአ፣ ብህልውናኻን ብኽብርኻን ኣብ ዝኾነ ቦታ ኮይንና ቃልካ ምስማዕ ምዝራብ ክንክእል እጽሊ ኣለኹ። እልምን ኣለኹ እግዚኣብሔር ብኣኻ ይመላእ እዚ ቦታ እዚ። ንኻልእ ዝኸውን ቦታ ክሳዕ ዘይህሉ እግዚኣብሔር ኣምላኸ እዚ ቦታ እዚ ብኽብርኻ ይምላእ። ከምቲ ንስኻ እናወረድካ ንደቂ እስራኤል ትዛረቦም ዝነበርካ ኣብ ልብና ኸዓ ዘለኻ ብሩኽ መንፈስ ቅዱስ ግዜና ንስኻ ተረከቦ። ካብ ምህላውካ ዝተላዕለ ፈውሲ ይኹን። ካብ ምህላውካ ዝተላዕለ ትንሳኤ ይኹን። ካብ ምህላውካ ዝተላዕለ እግዚኣብሔር ፍንሕንሕ ይኹን። ካብ ምህላውካ ዝተላዕለ ምግጣም ይኹን። ካብ ምህላውካ ዝተላዕለ ጭፍራ ኾንካ ምትሳእ ይኹን። እጽሊ ኣለኹ እዚ እግዚኣብሔር እዚ መዓልቲ እዚ ብሓድሽ ኣኽናፍ ክንከይድ ርድኣና። እዚ መዓልቲ እዚ እጽሊ ኣለኹ እግዚኣብሔር ብሓድሽ ምኻድ ክንከይድ ርድኣና። ከም ቤተ ክርስቲያን ርድኣና ዎ እግዚኣብሔር ክንጥሕስ ርድኣና። ኣንታ ጠሓስ እስኻ ቅድሜና ትጥሕስ ኣለኻ። ስጉምትኻ እናሰዓርና ንሕና እውን እግዚኣብሔር እናሰዓብና ክንጥሕስ ርድኣና እጽሊ ኣለኹ። ብኢየሱስ ክርስቶስ ሕያው ስም ንጽሊ ኣለና። ጎይታ ርድኣና ንነፍሲ ወከፍ። እዚ ዕጽፊ መንፈስ እዚ ከመይ ኢሉ ኤልያስ ኤልሳዕ ከም ዝረኸቦ ክንርኢ ብቓልካ ኸዓ ሕጂ እዚ መዓልቲ እዚ ክትምህረና ስለ ዝኾንካ ነመስግነካ ኣሎና። ዘስተምህር ጽቡቕ መንፈስ ኣብዚ ጉባኤ እዚ ስለ ዘሎ ነመስግነካ ኣሎና። ቃልካ ይብርሃልና እዚ መዓልቲ እዚ። ንቓልካ ተርጉመልና ኦ እግዚኣብሔር። ቃልካ ይገላሃልና። ምስጢራት ናይ ቃልካ ይውጻእ። እቲ ኣንጉዑ ይውጻእ። እጽሊ ኣለኹ ኦ እግዚኣብሔር ኣምላኽ ኣብ ልብና ተዛረበና። ብሓድሽ ምግላጽ እግዚኣብሔር ህዝብኻ ክትራኸቦ እዚ መዓልቲ እውን ስለ ዝፈተኻ ክብሪ ንስምካ ይኹን። ሃሌሉያ። ጎይታ ይባረኩም። ሃሌሉያ። ዕጽፊ ጸጋ፣ ዕጽፊ መንፈስ። ኣብዚ ቦታ እዚ ንኽበጽሕ ኤልሳዕ እታ ሰለስተ ደረጃታት እተን ጽቡቓት፣ እተን ኣገደስቲ ነገር ክዛረብ እየ። ቀዳማይ፣ ክስዕብ ከሎ ሓሪዱ እዩ ስዒቡ። ክጅምር ከሎ ጃማምርኡስ ዝነበሮ ጥሪት፣ ዝነበሮ ኩሉ ሃብቲ እንታይ ገይሩ ስዒቡ? ሓዲጉ። በቃ፣ ሓዲጉ ስዒቡ። ነቲ ብጥቓኹም ዘሎ እንታይ በልዎ መሲልኩም? ኣጀማምራኻ ኣገዳሲ እዩ ንኣወዳድኣኻ በልዎ። እስኪ ድገምዋ፣ ድገምሉ እስኪ። እዚኣ እንድሕር ሒዝና ተወዲ ስብከት የለን ዋላ ኮፍ ክንብል። ርኢኹም፣ ኣጀማምራስ ንኣወዳድኣ እንታይ እዩ? ወሳኒ እዩ። ወሳኒ እዩ። እቲ ኣጀማምራ፣ ኣጀማምራ እዩ ወሳኒ። ኣጀማምራ ወሳኒ እዩ። ስለዚ ናይ እግዚኣብሔር ሓይሊ ምስ መጸ ኣብ ኤልሳዕ ባርኖሱ ምስ ከደኖስ እታ ዝገበራ፣ በቃ እሞ ኣነ ወለደይ ስዒመ ክመጽእ ምስ በሎ፣ እንታይ እሞ ኢለካ ኣነ ድላይካ ግበር ኢልዎ። ደሓር ተን ዝነበርኦ ጥሪት እንታይ ገበረ እዩ ዝብል? ሓሪድዎ እዩ ድብል። ደሓር እቲ ዝገርም እሱ ጥራሕ ዘይኮነ ኸዓ በቲ ናውቲ ማሕረስ ከኣ ይብል። በዓል ዕርፊት፣ ነዊት፣ ዕርፊ፣ ኣርዑት፣ ብኡ ገይሩ ኸዓ እንታይ ገበሮ ይብል? ኣብሰሎ። ኣክንዲ ዕንጨይቲ ተጠቒሙ ማለት እዩ። ዕንጨይቲ ዶ ስኢኑ ኮይኑ መስለኩም? ንገሩኒ። ዕንጨይቲ የለን ማለት እዩ? ኖ፣ ኣይኮነን። እዛ ኣበጋግሳ እዚኣ በቃ ምቕባጽ እያ። ምቕባጽ እስኪ በሉ። በቃ ድሕሪ ሕጂ ንዘይምምላስ እዩ። ንሓደ ክቡር ዓላማ፣ ንሓደ ክቡር ነገር ተጸውዐ ስለ ዘለኹ፣ ድሕሪ ሕጂ ዝጎተኒ ነገር፣ ድሕሪ ሕጂ ንድሕሪ ዝመልሰኒ ነገር፣ ድሕሪ ሕጂ ንድሕሪት ርእየ ዝርእየሉ ነገር ክሳዕ ዘይህልወኒ ምእንቲ ክኸውን ኢሉ እቶም ዝብፅሕዎ ሓሪድዎም ጥራሕ ዘይኮነስ በቲ ናውቲ ማሕረስ እውን ነቲ ስጋ ኣብሲሉ ንደቂ ዓዱ ኣብሊዑ ከይደ ኣለኹ ኣነ ኢልዎም። ሃሌሉያ። ኣበጋግሳ ንኣዋዳድኣ ወሳኒ እዩ። ጅምር ከብል ከሎ እዩ ሰብ እዚ በቃ እቲ ጃማምርኡ ኣዝዩ ብዝቐበፀ ነገር ዝጀመረ። ኩሎም ናይ እግዚኣብሔር ሰባት ክነግረኩም እቶም ተዓዊቶም እንብሎም ኩሎም ዝቐበፁ እዮም። ኣብርሃም ኢልኩም ጀምሩ። ኩሎም ረኣይዎ። ጳውሎስ ረኣይዎ። ሊቅ ክንደይ ትምህርቲ ከም ጓሓፍ ዝቆፀረ። እዞም ኩሎም ዝቐበፁ ዘበሉ ዝሓደጉ ዘበሉ ኩሎም ተዓወቱ እዮም። ስለዚ እግዚኣብሔር ነዚ ሰብ እዚ ዕፅፊ መንፈስ እንተሃቦ ኣበጋግስኡስ ዘገርም ሰብ እዩ። ሓሪዱ፣ ቀቢፁ፣ ጨኪኑ ነቲ ናይ እግዚኣብሔር ክብሪ ቀዳምነት ሂቡ ነቲ እግዚኣብሔር ዝደልዮ ምድላይ ንዕኡ ቀዳምነት ሂቡ ክስዕብ ተራእዩ ማለት እዩ። ኣምላኽ ዝተመስገነ ይኹን። እታ ካልአይቲ እታ ተገርም ናይ ኤልሳዕ ከዓ እንታይ እያ? ኣብ ትሕቲ ኤልያስ ምትሓቱ እያ። ኣይገርምን? ኤልሳዕ ብምንታይ ይፍለጥ እንድሕር ዳ ኢልኩም ኣብ መፅሓፍ ቅዱስ ኣብ ኢድ ኤልያስ ማይ ዘፍስስ ዝነበረ። እስኪ ድገምዋ እዛ ቃል እዚኣ። ኣምላኽ ሲ ካልእ መግለፂ ድዩ ተሳኢኑ? ግን ትሕትና ንኣምላኽ ኣዝዩ ዘሐጉሶ፣ ብትሑታት ኣዝዩ ዝሕጎስ እግዚኣብሔር። ስለዚ እንታይ እዩ፣ ብምንታይ ይፍለጥ? ኣብ ኢድ ኤልያስ ማይ ዘፍስስ ዝነበረ በዚ ይፍለጥ። ኣምላኽ ኣብ ክብሪ ከውፅኣካ ኣብ ታሕቲ ክትጸንሕ ኣለካ። ጴጥሮስ እንታይ እዩ ዝብል? ንሱ ብግዜኡ ልዕል ምእንቲ ከብለኩም ኣብታ ጽንዕቲ ኢድ እግዚኣብሔር እንታይ ኩኑ እዩ ድብል? ትሕት በሉ እዩ ዝብል። ዕጽፊ ጸጋ ንትሑታት እዩ፣ ንትሑታት። ያዕቆብ 5ይ ምዕራፍ ንሱ ኣብዚሑ ጸጋ ይህብ ይብል። ኣምላኽ ንዕቡያት ይመዓቶም ንትሑታት ግና ይህቦም ኢሉ። ኣብዚሑ ዝህብ ነቶም ትሑታት እዩ። ትሕትና ኣብ መጽሓፍ ቅዱስ ብጣዕሚ ኣገዳሲ እዩ። ፊልጵ 2ይ ምዕራፍ ክንሪኦ ከለና ንትሕትና ክገልጾ ከሎ ንብጻይካ ካብ ርእስኻ ኣብሊጽካ እንታይ ምግባር እያ? ምርኣይ። ካብ ንርእስኻ ንብጻይካ ዝሕሾ ምጥማት ማለት እዩ ትሕትና ማለት። ንብጻይካ ኣብሊጽካ ምርኣይ። ስለዚ ትሕትና ኣብ መንፈሳዊ ህይወትና ብፍላይ ከም ናይ እግዚኣብሔር ሰባት ኩላትና ኣብዚ ዘለና ክንትሕት ምርጫ የብሉን። ንምትሓስ ምርጫ የለን። ክንትሕት ጥራሕ እዩ ዘለና። ንምንታይ? ንምርካብ ዕጽፊ መንፈስ፣ ዕጽፊ ጸጋ ንምቕባል ትሕትና እዩ። ስለዚ ናብዚ ዕጽፊ ጸጋ ንምምጻእ ወይ መንፈስ ንምምጻእ እቲ ካልኣይ ዝኸፈሎ ትሕትና እዩ። ኣብ ትሕቲ ኤልያስ እናኸደ ኣብ ኣእዳዉ ማይ እናፍሰሰ ኣገልጊልዎ። እቶም ብዙሕ ጸጋ ዝወሰዱ ኩሎም ከዓ እግዚኣብሔር ኣብ መዓልቲ ምዝካር ክዝክር ከሎ ኣምላኽ እንዲ ዝዝክር፣ ኣምላኽ እንዲ ዝዓቢ። 75 መዝሙር ስምዑ። 75 እንታይ እዩ ዝብል? ልዕልና ካብ ምብራቕ፣ ካብ ምዕራብ፣ ካብ ሰሜን፣ ካብ ደቡብ ኣይመጽእን እዩ ይብል። ኣምላኽ እዩ ነዚ ዘልዕል፣ ነቲ ከዓ ዘዋርድ ኢሉ። እግዚኣብሔር እዩ ዘኽብር፣ እግዚኣብሔር እዩ ዘልዕል። ልዕል ዝበልነ ነገር ክንደሊ እንድሕር ደኣ ኮይንና ክንትሕት ኢና ዘለና። ክሪክ ዶ ትዝክርዎ እዚ ናይ ዓድና? ንታሕቲ ክወርድ ከሎ ነታ መኪና እንታይ ገብራ? እወ፣ ክንልዕል እንተ ደኣ ኮይናስ ንታሕቲ ኢኻ ትኸይድ። ኣብ ክርስትና ህይወት ንታሕቲ ብምትሓት እዩ ዝለዓል እምበር ክልዕል ኢልካ ትልዕሎ ነገር ከዓ የለን። ብጣዕሚ ንታሕቲ እናኸድካ ኢኻ ትልዕል፣ ንታሕቲ እንዳኸድካ ትልዕል። ትሕትና ናይ ምህላው ጉዳይ እዩ። ፍረ መንፈስ እንድሕር ኣለካ፣ ትትሕት ኢኻ። ሓንቲ ትገርመኒ ኦም ነይራ ኣብ ኣስመራ ድሪኣ። ፍረ ብዘይተውፅኣሉ ግዜ እዚ ቆፅላስ ከምዚ እዩ ድብል፣ ንላዕሊ ከምዚ ይብል። ፍረ ክመፅእ ከሎ ከዓ ድፍእ ትብል። ዋው! መን እዮም ትሑታት መሲልኩም? ዘለዎም እስኪ በሉ። ክህልወና ከሎ ትኽ ኣይንብልን ኢና። እቶም ዘለዎም እዮም ትሑታት። እቶም ዘለዎም ትሑታት እዮም። መን እዩ ትዕቢተኛ እንድሕር ኢልኩም? ዘይብሉ እዩ። ሓደ ግዜ እዞም ኣብ መሳፍንቲ 6ይ ምዕራፍ ርኢኹም ኣለኹም። ምናልባት ነንበሳ ንእንስሳ ገለ ንጉስ ኣለዎም ኢሎም ግዲ ኮይኖም፣ እዞም ኣታክልቲ ከዓ ንጉስ ንግበር ኢሎም። ንጉስ ንግበር። ደሓር ኣውሊዕ ንጉስ ደይትኸውን ኢሎሞ። ዋ፣ ኣነ ዘይቲ ከለኒ ኣለኒ፣ ይኣኽለኒ እሱ ኣምላኽ ዝሃበኒ። ኣምላኽ ናብ ምውካል እዩ ዘምጽኣካ። ዘይምቕልቃል ማለት እዩ። ኣብታ ግዜኡ እግዚኣብሔር ሓፍ እዩ ዘብለካ። ስለዚ ግዜ ኤልያስ ኣብዚ ምዕራፍ እዚ ክንሪኦ ከለና ይውዳእ ኣሎ። ስዕቦ ግን ነይሩ ኤልያስ። ኤልሳእ ብጣዕሚ ይስዕቦ ነይሩ፣ ስዕቦ ነይሩ። እግዚኣብሔር ናብ ቤት ኤል ልኢኽና ኣሎ ክብል ከሎ ኣብዚ ጽናሕ እንዲ ኢልዎ፣ ነብስኻ ህያው እያ ኢልዎ። ዝቐበጸ ዝሓደገ ኣይጸንሕን እዩ። ካልኦት ደቂ ነቢያት እንታይ ይገብሩ ነይሮም እዩ ድብል? እፈልጡ ነይሮም እዮም። ምፍላጥ ኣኻሊ ኣይኮነን እስኪ በልዎ። ኢንፎርሜሽን ኣኻሊ ኣይኮነን በልዎ ነቲ ብጥቓኹም ዘሎ ሎም መዓልቲ። ኣብቲ ዝተረዳእካ ምእታው ደኣ እምበር እቲ ዝተረዳእካ ተረዲእካ ደው ምባል ኣኻሊ ኣይኮነን። ስምዑ፣ እፈልጡ ነይሮም ሲ ይነግርዎ ኸዓ። ጎይታኻ ሎም መዓልቲ ከም ዝውሰድ ትፈልጥ ዶ እብልዎ። እፈልጥ እወ። ስቕ ጥራሕ በሉ። ምፍላጥ ኣኻሊ ኣይኮነን። ሎሚ እኮ ኣብ ርሑቕ ኮንና ንርኢ እኮ ብዙሓት ሰባት እኮ ኢና ከምዞም ሰባት እዚኦም። ሓበሬታ ዘለና፣ ነቲ ሓበሬታ ግን ዘይኣተናዮ። ኣብ ያሪኮ ተኸደ ከዓኒ ንጎይታኻ ሎም መዓልቲ ከም ዝወስዶ እግዚኣብሔር ትፈልጥ ዲኻ ዝብሉ ምውሳድ ኤልያስ ዝፈልጡ መሊኦም እዮም። ኣብ ዮርዳኖስ እንተመጸ ኸዓ ከምኡ ኣብ መንጽር ኮይኖም እቲ ዝግበር ዝርእዩ። ኧረ በጃኹም ኣብ መንጽር ኮንኩም ኣብ ኣማኑኤል ቤተ ክርስቲያን እንታይ ይግበር ኣይትረኣዩ። ንእቶ እምበር ኩላህና። እምቀል ከሎ ጸጋ ንማቐል እምበር፣ መንፈስ ክምቀል ከሎ ንማቐል እምበር፣ ኣብ መንጽር ኮይኖም እስኪ እንታይ ክኸውን እዩ ገለ ብሉ። ኣንታ መንፈስ እምቀል ኣሎ። ኣብ መንጽር ኮይኖም እኮ እዩ ዝብል። ኣብ መንጽር ኮይኖም እስኪ እቲ ዝኸውን ገለ ይብሉ። ኤልሳእ ግን ምስ ኤልያስ እንታይ ገበረ እዩ ድብል? ተሳገረ። ምስ ተሳገረ እቲ ዝገርም እዚ እዩ። በቃ ኩሉ መጺኻ ኢኻ፣ ሕጂ ካባኻ ከይተወሰድኩ እንታይ ክህበካ ለምን ኢሉ። እቲ ኣባኻ ዘሎ ዕጽፊ መንፈስ ኢሉ። ሃሌሉያ። መቸም ብዛዕባ ኤልያስ ክንሓስብ ከለና ሰማያት ዝኸፈተ፣ ሰማያት ዝዓጸወ፣ ካብ ሰማይ ሓዊ ዘውረደ፣ ዓበይቲ ግብርታት ዝገበረ እዩ። ሕጂ ኤልሳእ ክምነ ከሎ እንታይ እዩ ድብል ዘሎ? ብዕጽፊ። ኤልያስ ከኣ እዋ እንታይ ክኸውን ኢሉ ዶ ኸውን? ወይ ሪከርደይ ክሰብሮ ኢሉ ዶ ኹን? ዓጠቕ በል፣ ሪከርድና ሎሚ ይሰበር። ኣሜን ዶ ብሩኻት? ዝበለጸ ብድሕሪት ክስራሕ እንድሕር ተኻኢሉ ይሰራሕ። ዘሸግር ነገር ለሚንካ ኢልዎ። ንሱ ኸኣ ዘሸግር ነገር ኣይርድኦን እዩ ንኤልያስ፣ ንኤልሳእ። እዚ ቀሊል እዩ ዝብለካ ኸኣ ኤልሳእ። ኤልሳእ ከኣ እዚ ቀሊል እዩ ጥራሕ ዝብለካ። ኣብ ቅድሚ እግዚኣብሔር ቀሊል እዩ ዝብል መንፈስ ተለማመደ እዩ። ሃሌሉያ፣ ክብሪ ንኣምላኽ። ክርእየካ እየ፣ እዚ ክርእየካ እየ፣ ደሓን ንኺድ ጥራሕ ኢልዎ። ደሓር እናኸዱ ከለዉ ይብል እቲ ጽሑፍ፣ ኣፍራስ መጺኦም ሰረገላ ንኽልቲኦም ፈልዮሞም። ሓፍ ምስ በሉ ርእይዎም። ኣቦየ፣ ኣቦየ፣ ናይ ሓዊ ሰረገላ ኣፍራስን ፈረሰኛታትን እርኢ ኣለኹ ኢልዎ። እታ ባርኖሱ ደርቢሉ። ተራእየ ማለት እዩ። ተራእየኻ ኢኻ ኢልዎ። ተራእየኻ ኢኻ፣ ኣፍራስ እዮም ዝወስዱኻ ዘለዉ። ተራእየኻ ኢኻ ኢልዎ። ኣሜን ዶ? ኣቦየ፣ ኣቦየ ክብል ከሎ እኮ ተራእየኻ፣ ኣፍራስ እዮም ዝወስዱኻ ዘለዉ፣ ርእየካ እየ ኢልዎ። ተራእየና ኢና ኢሉ። እሱ ኸዓ እዛ ባርኖስ እንታይ ገይርዋ ማለት እዩ? ደርቢዋ። ኣምላኽ ዝተመስገነ ይኹን። ዘሸግር ነገር ለሚንካ ኢልዎ። ግን እቲ ቀቢጹ፣ እቲ ትሒቱ፣ እቲ ግዜ ኣምላኽ ተጸብዩ ዝመጸ ኤልሳእ ነቲ ዕጽፊ መንፈስ ክረኽቦ ኣይተሸገረን። ሃሌሉያ፣ ክብሪ ንኣምላኽ ይኹን። ወሲድዎ እቲ ዕጽፊ መንፈስ። መጺኡ ሽዑ ናብ ዮርዳኖስ። ሃሌሉያ። እቲ ናይ ኤልያስ ናይ መወዳእታ ስራሕ ንኤልሳእ ናይ መጀመርያ ስራሕ። ሃሌሉያ። ዕጽፊ ጀሚሩ ሕጂ። ኤልያስ ኣብ ዮርዳኖስ እዩ ወዲኡ። ኤልሳእ ግን ብዮርዳኖስ እዩ ጀሚሩ። ኣምላኽ ኤልያስ ኣበይ ኣለኻ ኢልዎ ሽዑ። ተራእዩ ኢሉ ባርኖስ ምስ ሓዘ ተራእዩ እስኪ በላ እታ ሰብ። ተራእዩ። ሃሌሉያ። ተራእዩ በልዎ ኣጆኹም። ተራእዩ። ተራና እዩ እዚ። ሎሚ ካልኦት ቅዱሳን መጺኦም ዘገልግሉና የለውን። ካልኦት ክምለሱ ይኮኑን። እቶም ኣብ ምድሪ ዘለና ኢና ነገልግል። ተራና ኸኣ እዩ እዚ ግዜ እዚ። ተራእዩ እስኪ በሉ። ሃሌሉያ። ባርኖስ ሒዙ ሕጂ ኣምላኽ ኤልያስ ኣበይ ኣለኻ ኢሉ። ትማል ተጎራቢትካ ትሓልፍ፣ ሎሚ ግን በይንኻ ክትመጽእ ኢኻ። ሽግለታ ክንላመድ ከለና ቀደም የጎራብቱና ነይሮም፣ ብምጉርባት ትበሃል ነይራ። ተጎራቢትካ ዝሰገርካዮ ዮርዳኖስ ሕጂ ግን ባዕልኻ ኢኻ ትምለሶ። ሃሌሉያ። ናይ ኤልያስ ናይ መወዳእታ ስራሕ ናይ ኤልሳዕ ናይ መጀመርቱ። ኣምላኽ ኤልያስ ኣበይ ኣለኻ? ነይ በዚ ባርኖስ እዩ ዝኸፈለ። ትዕፅፊ ከዓ እቲ መንፈስ ከዓ መፂኡ ኣሎ ኢሉ ተኣማሚኑ፣ ልክዕ ከምቲ ንሱ ዝገበሮ ምስ ሃረሞ እቲ ማይ ኔው ነጆን በለ። ሽዑ ከዓ ተሳገረ። እቶም ኣብ ርሑቕ ኣብ መንፅር ዝርእዩ፣ እዋይ፣ እቲ ኣብ ኤልያስ ዝነበረ መንፈስ ኣብ ኤልያስ ሓዲሩ ኣሎ። ኣቱም ብሩኻት ሰባት ክዓብዩ ብዕቤቶም ክንዛረብ ኣይኮንናን ተፀዊዕና። ንሕና ከዓ ክንዓቢ እምበር፣ ንሕና ከዓ ክንውስኽ እምበር፣ ንሕና እውን ንኣምላክ ከነገልግል እምበር፣ ኩላህና ኣገልገልቲ ኢና። ኣሜን ዶ? ነገልግል በብክፍሉ ኣካላቱ፣ ነቲ ቤተ ክርስቲያንና ዘድሊ፣ ኣብቲ ኣካል ክርስቶስ ዘድሊ፣ ኩላህና ኣገልገልቲ በብክፍልታትና፣ በብክፍሉ ነቲ ኣካል። ኣሜን። ሓዲሩ ኣሎ። ኣብ መንፅር ኮንካ ድሕር ትርኢ ኮንካ ኩሉ ምክትታል ጥራሕ እዩ። ዮርዳኖስ ናይ መጀመርያ ስራሕ ብሓይሊ እኮ እዩ መፂኡ። ድሓር እቲ መንፈስ ናብኡ ስለ ዝመፀ ከዓ ሰለስተ ነገስታት ንውግእ ክኸዱ ደልዮም እናኸዱ ከለዉ ከዓ ፀሚኦም ማይ ስኢኖም ንኸብቶም፣ እ? ብኡ ጌርና ንእግዚኣብሔር እናሓቶ ዶ ኣብዚ ነቢይ የለን ምስ ተባህለ፣ ኤልያስ ወዲ ሻፋጥ እባ ኣብዚ ኣሎ፣ ንሱ እቲ ኣብ ኤልያስ ኢድ ማይ ዘፍስስ ዝነበረ ፀውዕዎ፣ ቃል እግዚኣብሔር ምስኡ ኣሎ ተባሂሉ። ምስኡ እንታይ ኣሎ? ቃል። ቃል ከዓ እንታይ እዩ? መፍትሕ ኩሉ። መፍትሕ ኩሉ። ሓንቲ ቃል ተዛረብ እንድዩ። ብቓልካ ፀውዕዎ፣ ቃል እግዚኣብሔር ምስኡ ኣሎ ኢሉ ንጉስ ይሁዳ። ተፀዊዑ መፂኡ ንሱ ከዓ፣ ኣቤት፣ በዓል በገና ፀውዑለይ ኢሉ። እ? በዓል በገና ፀውዑለይ ኢሉስ ክዝምር ምስ ጀመረ ከዓስ ኢድ እግዚኣብሔር መፃቶ ይብል። ኢድ እግዚኣብሔር መፃቶ። ዘመኑ ኤልያስ ሕጂ፣ ኤልሳዕ ይቕሬታ፣ ውሑድ ዘይፈቱ ሰብ ኮይኑ፣ በቃ ዕፅፊ እንዲ ተቐቢሉ፣ ውሑድ ከዓ ዘይፈቱ ኮይኑ። ድሓር ኢልዎም ኢድ እግዚኣብሔር ምስ መፃቶስ ኣብቲ በረኻ ማይ የለን እናተባህለሲ ንፋስ ኣይትርእዩን፣ ደበና ኣይትርእዩን። ነዚ ጎዳጉዲ ግን እንታይ ግበርዎ? ኳዓትዎ፣ እግዚኣብሔር ከዓ ማይ ክመልኦ እዩ ኢልዎ። ሃሌሉያ። ኤልያስ ንእሽተ ዕማኾ ደመና ምስ ረኣየ ዝናብ ክዘንብ እዩ ኢሉ። ኤልሳዕ ግና በቲ ዕፅፊ መንፈስ ዝተስአ ግን ብዘይ ንፋስ ብዘይ ደበና ክወቅዕ ኢሉ። ሃሌሉያ። ዕፅፊ መንፈስ፣ ዕፅፊ መንፈስ፣ ዕፅፊ መንፈስ፣ ብዘይ ደበና ብዘይ ንፋስ ጎዳጉዲ ጥራሕ ኳዓቱ። እዚ ማይ ከዓ ባዕሉ ክመልእ እዩ። እዚ ኣብ ቅድሚ እግዚኣብሔር ቀሊል እዩ። እስኪ በልዋ እዛ ቃል እዚኣ። ዓረ ዓው ኢልኩም በሉ። ነገረይ ኣብ ቅድሚ እግዚኣብሔር ቀሊል እዩ። ጉዳየይ ኣብ ቅድሚ እግዚኣብሔር ቀሊል እዩ። ሃሌሉያ። ብደበናን ብንፋስን ተመሪሑ ዘይኮነ ኤልሳዕ ክኸይድ ጀሚሩ። ንፋስ የለ፣ ደበና ኣይትርእዩ፣ ጎዳጉዲ ግን ኳዓቱ። ሓደ ጉድጓድ ጥራሕ ዘይኮነ ባዕሉ ማይ ክመልእ እዩ። እዚ ኣብ ቅድሚ እግዚኣብሔር ቀሊል እዩ ክብል ጀሚሩ። ዕፅፊ መንፈስ እዚ እዩ። ብዕማኾ ደመና ሃገር ዝኸድን ዝናብ ክዘንብ ኢሉ ኤልያስ። ኤልሳዕ ግን ብዘይ ንፋስ ብዘይ ደበና ማይ ክመፅእ ኢሉ። ዕፅፊ መንፈስ እስኪ በሉ በጃ። ቧ! ኤልያስ ነዛ ደበና እዚኣ ንኽርኢ ኣብ በሪኽ ውፁ ኢልዎ ነቲ ግዙኡ። ኣብ በሪኽ ወፂኻ ተኸታተላ ኢልዎ። ኤልሳዕ ግን ብዕፅፊ መንፈስ ምስ ተስአ ኣብ ውሽጢ ገዝኡ ኮይኑ ኣብ ደገ ዘሎ ርኢ ጀሚሩ። ንእግዚኣብሔር እስኪ ክብሪ ሃብዎ። ዕፅፊ መንፈስ፣ ዕፅፊ መንፈስ፣ ዕፅፊ መንፈስ። ደገ ምውፃእ ኣየድልየካን እዩ። ዕፅፊ መንፈስ ኣብ ውሽጢ ገዛኻ ኾንካ ነገራት ኣብ ደገ ዘሎ ምክትታል ጀሚሩ። ዕፅፊ መንፈስ ክበሉ ኩልኹም። ኣብዚ ማሕበር እዚ ዕፅፊ መንፈስ፣ ኣብ ጉዳየይ ዕፅፊ መንፈስ፣ ኣብ ኣገልግሎተይ ዕፅፊ መንፈስ፣ ዕፅፊ መንፈስ። ደገ ወፂኻ ዘይኮነስ ኣብ ውሽጢ ገዛኻ ኾንካ። ዋ! እቲ ብደገ ትገብሮ ነበርካ፣ ልበይ ዶ ምሳኻ ኸይዱ ይነበረን ኢልዎ። እቲ ግዙኡ ገንዘብ ክወስድ ከሎ ካብ ንእማንሲ፣ ልበይ ዶ ምሳኻ ይነበረን ገንዘብ ክትወስድ ከለኻ ኢልዎ። ንንጉስ ይሁዳ ከዓ ብጣዕሚ ይሕግዞ ነይሩ። ስጋብ ዝጭነቑ፣ ንጉስ እስራኤል ኩላቶም ስጋብ ዝጭነቑ፣ ኣብ መንጎና መን ሰላይ ጌርና ኣለና፣ ዘዘውፀናዮ ፕላን ዝፈርሰና ተባሂሉ። እንታይ ትዛረብ ኣለኻ? ኤልሳዕ ዝበሃል ወዲ ሻፋጥ ኣብ ውሽጢ ገዝኡ ኮይኑ ነገራት ኩሉ እዩ ዝፈልጥ ተባሂሉ። ሃሌሉያ። ንእግዚኣብሔር ክብሪ ሃብዎ። ሃሌሉያ። ዕጽፊ መንፈስ፣ ዕጽፊ መንፈስ። ምንቅስቃስ ከሊእዎም ኣብ ውሽጢ ገዛ ኮይኑ ኣየድልየካን እዩ። ኣብ ጎቦ ምውፃእ ኣየድልየካ፣ ኣብ በሪኽ ምውፃእ ኣየድሊ። ኣብ ውሽጢ ገዛ ኮይኑ ዘዘውፅዎ ፕላን፣ በዚ ክመፃካ እዩ፣ በዚ ኺድ፣ በዚ ክኸውን እዩ፣ ከምዚ ግበር እናበለ ኣብቲ ውሽጢ ገዝኡ ኮይኑ። ዋው! ጨኪኑ እንዲመፅእ ረኣይዎ። ትታሳስኡ ሲ ጨኪንካ ትመፅእ፣ ትትሕት፣ ግዜ ኣምላኽ ትፅበ። ኣምላኽ ከዓ እሞ ከመይ ዘይባርኸካ? ደገ ምውፃእ ዝበሃል ኣየድልየካኒ። ኣብ ውሽጢ ገዛ ኮንካ ኩላ ትቆፃፀራ። ኣምላኽ ይመስገን። ዋው፣ ዋው። ኤልሳዕ ዝገርም ሰብ እዩ። ኤልያስ ብህይወቱ ከሎ እዩ ምዉታት ተሲኡ። ብምንታይ ከሎ? ኤልሳዕ ከዓ ብምዉቱ ምዉታት ተሲኡ። ንኣምላኽ ክብሪ ሃብዎ እስኪ። ዝገርም ሰብኣይ እዩ እዚ ከዓ። እንታይ የለ፣ እንታይ የለ ንገሩኒ። ብምዉቱ ምዉታት ተሲኡ። ዕጽፊ መንፈስ እስኪ በሉ እቱም ሰባት። ዋው፣ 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 ዋው። የድልየና ኣሎ እዚ ዕጽፊ መንፈስ እዚ። የድልየና ኣሎ ዕጽፊ መንፈስ። ሓደ ቤተሰቦም እንዲ ሞይትዎም ክቐብርዎ ኢሎም እናኸዱ ከለውስ ጸላእቶም መጺኦም በዚ ክቐትልዎም ደልዮም። ድሓር ርኢ ተበልዎም እመጹ ኣለዉ። ስለዚ እንታይ ክገብሮም እዮም? ክቐትልዎም እዮም። ድሓር እንታይ እዩ ደዋጾም? ምህዳም። ነቲ ሬሳ ናይ ኤልሳዕ፣ ነቲ ናይ ዘመዶም እንታይ ገይሮሞ? ደርብዮሞ። እንተ ደርበዩስ ኣበይ ወደቐ ይብል? ኣብታ ናይ ኤልሳዕ መቓብር ወደቐ። ተወደቐ ከዓ ሰብኣይ ከዓ ተሲኡ። ተራእዮም ከዓ ንሶም ከዓ ጸላእቲ እዮም። ተሲኡ ከዓ። ኣምላኽ ክብሪ ሃብዎ እስኪ። ሃሌሉያ። በቃ፣ ኣብታ መጽሓፍ ቅዱስ እኮ መስሓቕ ዝመልአ እኳ እዩ። ዘመዶም እንድሕር ኮይኑስ ንዖም ከዓ፣ ንዕኡ ከዓ ጸላእቲ እዮም እኮ። ፍትሑና ኢልካ ዝምህዳም እዩ እምበር እንታይ ደኣ። ኣንቢብኩም ኣለኹም። ኣነ እዚ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣብ መጽሓፍ ቅዱስኩም የለ እንዴ? ኣሎ፣ ኣሎ፣ ኣሎ። ብምዉት እዩ፣ ምዉታት ተሲኡ። ዋይ መጽሓፍ ቅዱስናስ እኳ ኩሉ መስሓቕ መሊእዎ፣ ወላ ደገርም ነገር መሊእዎ። ሓቀይ? ዋላ እንዳ ኣልኣዛር እንዳ ማርታ እንደኺዱ በጻሕቱ ዝረኣየ ምዉት ርኢኹም ትፈልጡ? በጻሕቱ ዝረኣየ፣ በጻሕቱ ዝረኣየ ምዉት እየ ድብል ዘለኹ። የለን፣ ተቓቢጹ እዩ። ኣልኣዛር መጺኡ ካብ መቓብርሲ ነቶም ዝበጽሑ ንኣሕዋቱ ዘጸናንዕሉ፣ "የቐንየልና፣ የቐንየልና፣ ኣሕዋተይ ብድሕረይ ጽቡቕ ጌርኩም ኣጸናኒዖም።" መጽሓፍ ቅዱስ ተኣምራት ዝመልአ መጽሓፍ እዩ። ሓቂ እዩ ኸዓ። ንኣምላኽ ክብሪ ሃብዎ። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ዋ፣ ከምኡ እንድዩ፣ ከምኡ እንድዩ። መጺኡ ደኣ እሞ እንታይ ክገብር እዩ? ኣታ ክንደይ ትፈትውኒ ነይርኩም፣ የቐንየለይ ገለ ድበለ የለን። ብምዉቱ፣ ብምዉቱ ምዉት ኣተሲኡ። ዕጽፊ መንፈስ ክበሉ። ዋላ ደየሎ ከሎ። ይገርም እዩ። ሓንቲ ሰበይቲ ኸዓ ደቀይ በዓል ዕዳ መጺኡ ሒዝለይ ኢላቶስ፣ ኣብ ቤትኪ ዘሎኪ ንገርኒ ኢልዋ። ደስ ዝብል ሓቀይ? ብዙሕ ግዜ ኣለና፣ ኣለኒ እስኪ በሉ። ዋ፣ ኣብ ደገ ደውፅእ የብለይን እስኪ በሉ። ወረ እዚ ንበሎ ጽቡቕ ጌርና። መንፈሱ ኣባይ፣ ጸግኡ ኣባይ፣ ቃሉ ኣባይ፣ ቅብኣቱ ኣባይ፣ ኣባና እዩ ሓዲሩ፣ ኣባና ኣሎ። መን ከምጽኣልና ኣይንብል፣ መን ከወስደልና ኣይንብል፣ ኣባና እዩ። ደገ ዘውፅእ የብልና። እዛ ሰበይቲ ካበይ ወፅያ? ዘይቲ ኣለዋ፣ ኣለዋ። እቲ መፍትሒ ኣርዑታት ዝሰብር ዘይቲ ኣብቲ ገዛ ኣሎ፣ ግን ንዒቓቶ እያ። ንእሽተይ ነገር ኣይትንዓቑ በልዎ እቲ ነጥብጣኹም ዘሎ። ኣምላኽ ብንእሽተይ ነገር እዩ ዓቢ ነገር ዝገብር። መጺኣ ናብዚ ናይ ኣምላኽ ሰብ፣ በዓል ዕዳ ሒዙኒ እንታይ ክገብር ኢላቶሲ፣ እሳ ናብዚ ትመጽእ፣ ንሱ ኸኣ ኣብ ቤትኪ ዘሎ ንገርኒ ኢልዋ። ዘይቲ፣ ውሑድ ዘይቲ። ኪዲ በሊ ተመለሲ። እስኺ ሰይቲ ነቢ ኢኺ፣ ገዛኺ ምዕጻው ግን ዘይትፈልጢ ኢኺ። ገዛኺ ዕጻዊ። ድሓር የሱስ ክርስቶስ ተዛረቦ ቃል እኮ እዩ። ኣብ ቤትካ እቶ፣ ማዕጾኻ ዕጾ፣ እቲ ብሕቡእ ዝርኢ ኣቦኻ ብግህዶ ክሕሰካ እዩ ዝብል የሱስ ዘምጾ ኤልሳዕ እዩ ዝዛረቦ ዘሎ ኣብቲ። ኪዲ ገዛኻ ዕጸዊ፣ ሽግርኪ ዘይትኺ ውሒዱ ዘሎ። ኣቱም ሰባት ቅብኣተይ ውሒዱ እንድሕር ደኣ ኮይኑ ገዛ ስለ ዘይተዓጸወ እዩ። ዘይቲ ውሒዱ ዘሎ ካልእ ኣይኮነን ምስጢሩ፣ ገዛ ስለ ዘይተዓጸወ ኢሉ ምዕጻው ገዛ ምሂርዋ። ኣይሓገዛን ከማን ባዕልኺ፣ እዚ ቀሊል እዩ፣ በቃ ክትሰብሪ ትኽእሊ ኢኺ ባርነትኪ፣ ጥራሕ ገዛኺ ዕጸዊ ኢልዋ። ኤልያስ ንፉዕ መምህር እዩ፣ ሓቀይ? ሓደ ግዜ ኣብ ቻይናውያን ሓንቲ ምስላስ ኣላቶም ኢለ ዝሰማዕኹዋ እንታይ ነይራ? ዓሳ ንዝለመነካስ ዓሳ ኣይትሃቦ፣ ምግፋፍ ዓሳ መሃሮ። ሎሚ ዓሳ ተሂብኩሞ፣ ጽባሕ ምስ ጠዓመቶ ዓሳ፣ ጽባሕ መጺኡ ዓሳ፣ ኩሉ መዓልቲ ዓሳ ክብለካ እዩ። ዓሳ ዓሳ ካብ ዝብለካ መቓጠን ዓድግ እሞ ሓወይ ንዓናይ ኢልካ ተላምዶ፣ ዓሳ ክብል ኣይመጻካን። ኤልሳዕ ዝገርም ሰብ እዩ። ኪዲ፣ እዚ ቀሊል እዩ፣ ቀሊል እዩ። ገዛኺ ጥራሕ ዕጸዊ፣ ተዓጺኺ ክመጽእ ኢሉ። ኣይገርምን? ስለዚ መሃራ እኳ እያ። እቲ ቆልዓ ምስ ሞተ ኸዓ ኣደቂሳ እንታይ ዝገበረት? መጸት። ተምሂርካ ሰብ ከዓ እንታይ ይገብሮ? የጽንዖ። ኣምላኽ ይመስገን። ኣይተውሕድዮ ኢልዋ። ውሑድ ኣይፈቱን ነይሩ ኣብ ዘመኑ። በሊ ኢልዋ ከዓ ሽዑ ጎይብታት ካብ ኩለን ጎረባብትኺ እንታይ ግበሪ? ለምኒ። በዚ ሕጂ ደሓን ጀሪካን ንበሎ ክርዳእና ሕጽር ብዝበለ። ጀሪካን ብዙሕ ለምን እሞ ኣይተውሕድዮ ከዓ ኢልዋ። ምኽንያቱ ንሱ ውሑድ ነገር ኣይፈቱን እዩ። ውሑድ ዝበሃል ስለ ዘይፈቱ ኣብ ምንቅስቃሱ ኣብ ኣገልግሎቱ ተሪእኹሞ ውሑድ ነገር ዘይፈቱ ኮይኑ ተንቀሳቒሱ። ደሓር ብዙሕ ጀሪካናት ኣኪባ። ደሓር ከምቲ ዝበላ እቲ መቑር ሰሚቶ ተን ውሑዳት ተባህላ። ተን ውሑዳት ዝተባህላ። ኣምላኽ ብሒደትን ብብዙሕን ምድሓን ይከኣሎ። ተጻሒፉ ኣሎ። ከምዚኣ ገይራታ። ኣይተላገበን ምስ ዝኾነ እንዳ ዘይቲ፣ ምስ ፋብሪካ ዘይትስ በዝስ ኣይተላገበን። እሰን እየን ተን ዘይቲ። በቃ ቀይር ወደይ፣ ቀይር። መምስ መልአ። ቀልጥፍ ዝወደይ፣ ቀይር፣ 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 ቀይር። ክንዲ ዝተኣከበ፣ ክንዲ ዝተኣከበ። ደሓር ኩሉ ምስ መልአስ እንታይ ይብል? እቲ ዘይቲ ቆመ። ክንዲ ምንታይ ተቐሪብና ክንድኡ ኢና እዋ። ቦጥ ዝኣክል መጺኡስ እንድሕር ደኣ ሓንቲ ታኒካ ቀሪብካ፣ እታ ታኒካ ይመልእ። እቲ ማይ ኣብቲ ቦጥ እዩ። ጀሪካን ተቐሪብካ፣ ጀሪካን መልእ፣ እቲ ማይ ኣብኡ እዩ። ዒላ ኩዒትካ እንድሕር ኣቢልካ፣ ኩላ እታ ቦጥ ኣብኣ ተርግፋ። እቲ ዘይቲ፣ እቲ ጀሪካን ምስ ተወድአ፣ እቲ ዘይቲ ቆመ። ደቀይ፣ ደቀይ፣ ገለ ክላ ትብል ጀሚራ። ተወዲኡ ምስ በልዋ፣ እቲ ዘይቲ ቆመ። ኣይተውሕድዮ። ኣምላኽ ክመጽእ ከሎ ከም መጠን ሃብቱ፣ ከም መጠን ዕቤቱ እዩ ዝመጽእ። ሃሌሉያ። ኣምላኸይ ከኣ ከም መጠን ሃብቱ ብክርስቶስ የሱስ ገይሩ ድሌትኩም እንታይ ክገብሮ እዩ? ክመልኣልኩም እዩ ዝብል። ሃሌሉያ። ሰብኣይ እዚ ኣይገርምን? ዕጽፊ መንፈስ ኢሉ። ሉቃስ 11:17 እንታይ ይብል? ንስኻትኩም ግዳ፣ ሓቀይ? ክፉኣት ክነስኹም፣ ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እግዚኣብሔር ግዳ ነቶም ዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም እያ ትብል። ኣብዚሑ ኣላታ ኣብኣ። ኣብዚሑ ዘይህቦም። ኣይተውሕድዮ ኢልዋ። ኤልሳዕ ብዕጽፊ መንፈስ ስለ ዝመጸ ውሑድ ዝበሃል ነገር ፈጺሙ ዘይፈቱ ኮይኑ፣ በቃ ኣይተውሕድዮ፣ ኣይተውሕድ። ጉድጓድ ክትኩዕት ተኾንካስ ብዙሕ ኩዓት፣ ጀሪካን ክትህብ ተኾንካስ ብዙሕ ኣክብ። ኣምላኽ ዝተመስገነ ይኹን። ሓደ ግዜ ሓደ በዓል ቤት ሸመሽ ሲ እንጀራ ኣምጺእሉ፣ ንዕኡ ትኣክል እያ። ገለ ቅጫ ስገም ገለ ኣምጺእሉ። ደሓር ምስ ኣምጽኣሉ ኣብቲ ግዜ እቲ ጥሜት እዩ ነይሩ። ጥሜት ዝነበረሉ ግዜ እዩ። ደሓር 100 ዝኣኽሉ ደቂ ነቢያት ከኣ ኣብቲ ቅድሚኡ ኮፍ ኢሎም ነይሮም። ደሓር ነቲ ግዙእ እንታይ ኢልዎ? ሃቦም ኢልዎ። ዋይ ጎይታይ፣ እዚአን ደኣ እንታይ ክኾና ኢሉ ኸኣ፣ ክንሓፍር ኢና፣ እዚአንሲ 100 እዮም እቶም ሰባት። እዚአን ከኣ ንዓኻ ኢለን ዝመጻ እየን ኢሎም። ሃቦም እየ ዝብለካ ዘለኹ። እግዚኣብሔር ይብል ኣሎ፣ በሊዖም ኣትረፉ፣ ከትርፉ እዮም፣ ሃቦም ኢኻ ኢሉ። ዘገርም እኳ እዩ። ኣምላኽ እዩ ዘንብር እስኪ በሉ። ኣቶም ሰባት ብትሕዝቶኹም ከይትተኣማመኑ። ጽባሕ ንገሊኦም ተመክሖም ስለ ዘለዋ፣ ንገሊኦም ከዓ ተጨንቖም። ጽባሕ ግን ናይ ዘለዎ ይኮነት፣ ናይ ዘይብሉ ይኮነትን። ጽባሕ ናይ እግዚኣብሔር እያ። ትሕዝቶኹም ውሑድ እንድሕር ኮይኑ ንጽባሕ ኣይትፍርሑ። ብዙሕ ተኮይኑ ትሕዝቶኹም ከዓ ጽባሕ ኣይትዳፈሩ። ጽባሕ ናይ ኣምላኽ እያ። ኣነስ ክንበል ብኣምላኽ እየ ዝነብር። በቃ ኣምላኽ እዩ ዘንብር። ውሑድ ነገርካ እናባረኸ ኣምላኽ እዩ ዘንብረካ። ንጽባሕ ዘሸግር ዘጨንቕ ነገር የብልናን። ሃሌሉያ። ብቐዳማይ ተዘሚርና ሓቀ እግዚኣብሔር ሓለለ እዩ ሓቀ። እስኪ ንበላ ሓንሳብ። እግዚኣብሔር ይሓለለዩ እቲ ዘድልየኒ ኣብ ምዱብ ጊዜኡ ኣይስእኖን እየ ካብኡ። እግዚኣብሔር ይሓለለዩ እቲ ዘድልየኒ ኣብ ምዱብ ሰዓቱ ኣይስእኖን እየ ካብኡ። ኣይዘርኣ ኣይዓጽዳ ማዕከን ኣይእክባ ኣዕዋፍ ናይ ሰማያት መግበን ካብ ረኽባ ኣነ ግዳ ምስሉን መልክዑን ዘሎኒ ንምንታይ ይጭንቕ ክኣምን ኣሎኒ በቲ ዘፍቀረኒ። ንምንታይ ይጭንቕ ክኣምን ኣሎኒ በቲ ዘፍቀረኒ። ኣይዘርኣ ኣይዓጽዳ ማዕከን ኣይእክባ ኣዕዋፍ ናይ ሰማያት መግበን ካብ ረኽባ ኣነ ግዳ ምስሉን መልክዑን ዘሎኒ ንምንታይ ይጭንቕ ክኣምን ኣሎኒ በቲ ዘፍቀረኒ። ንምንታይ ይጭንቕ ክኣምን ኣሎኒ በቲ ዘፍቀረኒ። ውሑድ ተባሂሉ ከይትፈርሑ ድሕሪ ሕጂ ናይ ኣምላኽ ምስ ኮና እኹል እዩ ንሱ። በቃ ሕጂ እናተረዳእኒ ዝመጽእ ዘሎ እንተዝነግረኩም እንታይ ከም ዝኾነ ትፈልጡ? ኣነስ እዛ ርእሰይ ክሪኣ ከለኹስ ናይ ኪዳን ሰብ እየ ይብል። ኣምላኽሲ ኪዳን ዝኣተወለይ ሰብ፣ ብክርስቶስ ኣብቲ መስቀል ኪዳን ዝተኣተወለይ ሰብ። ዋ! ወዱ ዝተዋሃበኒ፣ ወዱ ዝተኸፈለለይ፣ ከምኡ እንዳበልኩ እየ ክነብር ጀሚረ ዘለኹ። ዋ! ንጎ ዋላ ኣብቲ መስትያት ክርኢ ከለኹ፣ ኣታ እስኻ እኳ ተባረኽ ካብሎ ንሓንሳብ። ንዓየ ድብለኩም ዘለኹ፣ እናረኣ ከምዚ እንዳበልኩ። ኖ፣ ከምኡ እየ ድብል ሕጂ። ክሪኦ ከለኹ ዋላ። ንዕኡ። በቃ፣ ከምዚ ክንነብር ክንክእል ኣለና። እቲ ንነብሮ ናብራስ በቃ፣ እዚ ካልእ እሞ እንታይ? ኣለ እንታይ? እግዚኣብሔር ሲ ኪዳኑ ዝኣተወልና ሰባት፣ እ? እቲ ኪዳን ከዓ ነነይ ዘይብል፣ ነነይ ዘይብል፣ እ? ኣኽራን ኮረቢት እንተገዓዙ ሲ፣ እቲ ንዓኺ ኢለ ዝኣተኽዎ ኪዳን ተስፋ ካብ ቦትኡ ኣይዘብልን ኢሉ። ዘይዘብል ኪዳን ብክርስቶስ ተኣትወልና። ዋ፣ እንታይ ዝጎዲሉ ረስዕዎ ድሕሪ ሕጂ ዝጎደለ ዘበለ። ክርስቶስ ኣለና። ምልኣት፣ በቃ ጽጋብ ንሱ። ጎይታ ብርኽ ኣብልኩም። ስለዚ ዘን ውሑዳት ሲ እንታይ ክኾና እየን ተባሂሉ? እንታይ ኮይነን ደይኮና? ይኾና እየን። ኣብ ዘመን ኩሉ እግዚኣብሔር እብለኩም ኣለኹ፣ ንእሽተይ ነገር ዓብ እናገበረ እዩ መጺኡ። ብንእሽተይ ነገር። ንእሽተይ ምስ ተናዓቐ እዩ እግዚኣብሔር ምስራሕ ዘይሰርሕ ዘሎ። ስለዚ ሃቦም፣ 100 ድዮም? እቲ ንዓይ ዝኣክል ሃቦም። እግዚኣብሔር ይብል ኣሎ፣ በሊዖም ከትርፉ እዮም። ካብ ክንደይ? ካብቲ ውሑድ። ብዕጽፊ መንፈስ እንድሕር ደኣ መጺኻ፣ ነገራት ይበዝሕ እዩ። ሃሌሉያ። ክብሪ ንኣምላኽ ይኹን። ኣብ መወዳእታ ኤልያስ፣ ኤልሳዕ ኣብቲ ኣጋሞቱ ሲ ሓደ ንጉስ እስራኤል ምስ ጸላእቱ ክዋጋእ ኢሉ ክወጽእ ደልዩ። ደሓር መጺኡ እንታይ ኢልዎ? ኣብ ዓራቱ እዩ ነይሩ፣ ዝሞተላ ሕማም ከኣ እያ ነይራ ንሳ እታ ሕማም ንኤልሳዕ። ደሓር ኣቦየ ኢልዎ፣ ናብዞም ጸላእተይሲ ክዋጋእ ደልየ፣ ኣምላኽ ዶ ምሳይ ክኸውን፣ ክወጾም ዶ ኢልዎ። ደሓር ኢልዎ፣ እስከ እዚ ፍንስትራ ክፈቶ እሞ እቲ ቀስታትካ ወርውር ኢልዎ። ምስ ወርወረ፣ እዚአን ተወርወርካየን ኮለን ፍላጻታት እግዚኣብሔር ንምድሓን ገለ ኢሉ ተዛሪብዎ ማለት እዩ። በል ሕጂ ግን ክርእየካ ኢልዎ ንሱ ኸዓ። እስኪ፣ ንመሬት በቲ ሒዝካያ ዘለኻ ቀስቲ ውግኣያ ኢልዎ። ክሪኦ ኢሉ እንድዩ፣ ንጸላእቱስ ክሳዕ ክንደይ ዝጸልኦ ክሪኦም ኢሉ እንድዩ። ሰለስተ ሳዕ ውግእ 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 ኣቢሉስ ደው ኢሉ። እቲ ናይ እግዚኣብሔር ሰብ ኮረየሉ ይብል። ኣውሒድካዮ እኮ እዩ። ኣውሒድካዮ። ዋሕድ ይፈቱን እዩ። ምውሓድ ኣይፈቱን። ኣውሒድካዮ። ሓሙሽተ ሻዕ፣ ሽዱሽተ ሻዕ ወጊእኻያ ከም ኮንካ፣ ጸላእትኻ ክሳዕ ትስዕሮም፣ ስጋዕ ዝድምሰሱ መጥፋእካዮም ነርካ ኢሉ። ዕጽፊ መንፈስ፣ ብዕጽፊ መንፈስ ተሲእና ክንጽሊ ኢና። ሓጺር እዩ መልእኽተይ፣ ግን ክንጽሊ ደሊ ኣለኹ። ሃሌሉያ፣ ሃሌሉያ። እስኪ ኣብ ቅድሚ እግዚኣብሔር ጸሊ። በዚ ዕጽፊ መንፈስ እዚ፣ እግዚኣብሔር በዚ ዕጽፊ መንፈስ እዚ ክባርኸና፣ ክባርኸና፣ ናይ እምነት ሰባት ክንከውን። ሃሌሉያ። እስኪ ተን ዝረኣየናየን ምቕባጽ ዝበሃል ነገር፣ ምትሓት ዝበሃል ነገር፣ ግዜ ኣምላኽ ምጽባይ፣ እዚ ሰለስተ ነገር ዓበይቲ ነገር እዩ። ድሓር ከኣ ናይ እግዚኣብሔር ኢድ ናባኻ ምስ መጸት፣ ሃሌሉያ፣ ከምቲ ዝተለወጥካዮ ኮንካ ኢኻ ትመላለስ። ሃሌሉያ። ጎይታ ንጽሊ ኣሎና እዚ መዓልቲ እዚ። ከም ግልና ንጽሊ፣ ከም ማሕበር ንጽሊ። እግዚኣብሔር ብኣካል እውን ንጽሊ፣ ስለ ኣካል እውን ንጽሊ፣ ስለቲ ኣካልካ ብኢየሱስ ክርስቶስ ሕያው ስም ንጽሊ ኣሎና። እግዚኣብሔር ናብዚ ብጽሕና እዚ ክንበጽሕ፣ ንዓኻ እዎ እግዚኣብሔር ብሓይሊ ከነገልግለካ፣ ንዓኻ እግዚኣብሔር ብመንፈስካ ከነገልግለካ፣ ብቕንኣት ከነገልግለካ፣ ቅንኣትካ መሊኡና ከነገልግለካ እጽሊ ኣለኹ ብኢየሱስ ክርስቶስ ሕያው ስም። ቅንኣት ኣምላኽ ከም ዝነበሮ ኤልሳዕ፣ ቅንኣትካ መሊእና ክነገልግል፣ ቅንኣትካ መሊኡና እግዚኣብሔር ክንንቀሳቐስ፣ ቅንኣትካ መሊእና እዎ እግዚኣብሔር ዕጽፊ ጸጋ ሎም መዓልቲ ንልምን ኣሎና። ካብ ቅንኣት ተበጊሱ እዩ ነዚ ነገር እዚ ዝለመኖ። ቅንኣትካ ስለ ዝመልአ፣ ቅንኣት ቤትካ ስለ ዝመልአ፣ ቅንኣት ህዝብኻ ስለ ዝመልአ ዕጽፊ መንፈስ ጸልዩ። ወኣምላኽ እጸሊ ኣለኹ እዚ መዓልቲ እዚ ኣብ ህዝብና ዘሎ ኩሉ መታን ክለዓል፣ ሕማም ህዝብና ዝጠፍአ መታን ክንሪኦ ክንዝክሮ እግዚኣብሔር ናትካ ዕጽፊ መንፈስ ክመጽእ ንጽሊ ኣሎና። ብዕጽፊ መንፈስ እግዚኣብሔር ኣብ ኣገልግሎትና ክንንቀሳቐስ፣ ኣብ ልዕሊ ኣገልገልቲ እዛ ቤተ ክርስቲያን ንስኻ ንዓ። እጽሊ ኣለኹ እግዚኣብሔር ብዕጽፊ መንፈስ ከገልግሉኻ፣ ብዕጽፊ መንፈስ ክንቀሳቐሱ፣ ብዕጽፊ መንፈስ እግዚኣብሔር ክወሳወሱ እጽሊ ኣለኹ እዚ መዓልቲ እዚ። እግዚኣብሔር ንኹሉ ክፍልታት እዛ ቤተ ክርስቲያን ንስኻ ባርኽ። ንመዘምራን ባርኽ፣ ንዲያቆናት ባርኽ፣ ንሽማግለታት ባርኽ፣ ብቓል ንዘገልግሉኻ ባርኽ። እግዚኣብሔር ኣምላኽ ንፓስተራት ባርኽ። እጽሊ ኣለኹ እዚ መዓልቲ እዚ እግዚኣብሔር ኣምላኸይ መንፈስካ ዘበለ ኣብዚ ቤት እዚ ይውሓዝ፣ ከይተኸልከለ ይመላለስ። እስኪ ጸልዩ ከለኹም። ሃሌሉያ። ብሓድሽ መንፈስ፣ ብሓድሽ ዘይቲ፣ ብሓድሽ ጸጋ፣ ብሓድሽ መዝሙር፣ ብሓድሽ ስም፣ ብሓድሽ ኪዳን፣ ብሓድሽ መዝሙር፣ ብሓድሽ ዘበለ እዛ ቤት እዚኣ ብሓድሽ ወይኒ፣ ሓድሽ ዘበለ ብኹሉ ክትባረኽ እጽሊ ኣለኹ። ይብዝሓሎም እግዚኣብሔር ካብቲ ምልኣትካ፣ ካብቲ ሪቕ ምልኣትካ ሕጂ በዚ ሰዓት እዚ ወእግዚኣብሔር ይፍሰሰሎም። ኣብ ልዕሊ ነፍሲ ወከፎም መንፈስካ ይፍሰስ። ኣብ ልዕሊ ነፍሲ ወከፎም ጸጋኻ ይውሓዝ። ወእግዚኣብሔር ቅድሚ ሕጂ ብዘይኮንዎ፣ ቅድሚ ሕጂ ብዘይተፈለጥዎ፣ ቅድሚ ሕጂ ብዘይተገለጽዎ ብሓድሽ ነገር ምግላጽ ይኹነሎም። ብሓድሽ ጸጋ ምኻድ ይኹነሎም። ብዕጽፊ መንፈስ ምምልላስ ይኹነሎም። ሎም መዓልቲ ጸሊ ኣለኹ እግዚኣብሔር፣ እቲ ኣብ ኤልሳዕ ዝፈሰሰ መንፈስ ኣብ ነፍሲ ወከፎም ይፍሰስ። ኣብ ኤልሳዕ ዝነበረ ቅንኣት ኣብ ነፍሲ ወከፎም ይፍሰስ። እስከ ዳውኩም ኣልዒልኩም ኩልኹም ጸልዩ። በሃግዎ፣ ጽምኦ ነዚ ነገር እዚ ይፍሰስ ኣብ ልዕለይ በሉ። ብሓድሽ ነገር ባርኸኒ፣ በዚ ዕጽፊ መንፈስ ባርኸኒ እስኪ በሉ። ሃሌሉያ። ባርኽ እግዚኣብሔር ህዝብኻ፣ ኣገልገልትኻ ባርኽ፣ ምእመናንካ ባርኽ፣ ሰብኡትን ኣንስትን ባርኽ፣ መንእሰያትካ ባርኽ፣ ኣወዳትካን ኣዋልድካን ባርኽ። ብዕጽፊ መንፈስ ኣብዛ ማሕበር እዚኣ ንዓ፣ ብዕጽፊ ጸጋ ኣብዛ ማሕበር እዚኣ ንዓ፣ ብሓድሽ ሓይሊ ኣብዛ ማሕበር እዚኣ ንዓ። እግዚኣብሔር ኣምላኸይ እጽሊ ኣለኹ ብቓል ፍልጠት፣ ብቓል ጥበብ እጽሊ ኣለኹ እግዚኣብሔር ብኹሉ ህያባት። እግዚኣብሔር ንስኻ ብኹሉ ክትባርኽ ነዛ ማሕበር እዚኣ። ንመታን ነቶም ምእመን ኩሎም እግዚኣብሔር ኣብ ምልኣት ምብጻሕ ምእንቲ ክከኣል፣ ሙሉእ ሰብኣይ ምግባር ምእንቲ ክከኣል፣ እግዚኣብሔር ንፍቓድካ ምቋም ምእንቲ ክከኣል እጽሊ ኣለኹ። እግዚኣብሔር ጸጋ ዘበለ ብዛ ማሕበር እዚኣ ይፍሰስ። ዋሕዚ መንፈስ ካብዛ ቤተ ክርስቲያን ይምጻእ። እጽሊ ኣለኹ እግዚኣብሔር ብሓድሽ መንፈስ፣ ሓድሽ መንፈስ፣ ብሓድሽ መንፈስ፣ ብሓድሽ ጸጋ፣ ብሓድሽ መዝሙር፣ ብሓድሽ ህያባት ቤትካ ትሰለም። ሰልሞም እግዚኣብሔር፣ ሰልሞም ብህያባት፣ ሰልሞም ብመንፈስካ። እቲ ብዙሕ ዝዓይነቱ ጥበብካ፣ እቲ ብዙሕ ዝዓይነቱ ህያባትካ ነዛ ማሕበር እዚኣ ይሰልማ፣ ነዛ ማሕበር እዚኣ ይኽደና። ይሰለሙ ብፍቕሪ፣ ይሰለሙ ብትሕትና፣ ይሰለሙ እግዚኣብሔር ብትዕግስቲ፣ ይሰለሙ ብህያባት፣ ብኽቡር ነገር እዛ ቤት እዚኣ ትምላእ። እጽሊ ኣለኹ እግዚኣብሔር፣ ዘይከም ትማሊ፣ ዘይከም ዓሚ፣ ዘይከም ዝሓለፈ ነገር፣ ብሓድሽ ነገር፣ ሓድሽ ነገር ይወለድ እጽሊ ኣለኹ። ሓድሽ ነገር እገብር ኣለኹ። ትበቁል ኣላ ከም ተጻሕፈ፣ ይብቁል ሓድሽ ነገር ኣብዛ ማሕበር እዚኣ። ኣብ ሓድሽ ነገር ኣትዎም፣ ኣብ ሓድሽ ልምምድ ኣትዎም፣ ኣብ ሓድሽ ጸጋ ኣትዎም፣ ኣብ ሓድሽ ዕጽፊ ጸጋ ኣትዎም። እጽሊ ኣለኹ እግዚኣብሔር ኣምላኸ፣ ኣብዛ ማሕበር እዚኣ ፍንሕንሕ ይኹን። ደሃይ ካብ ሰማይ ይምጻእ። ደሃይ እስኪ በሉ፣ ደሃይ ካብ ሰማይ ይምጻእ እስኪ በሉ። ዝልውጥ ደሃይ፣ ዝልውጥ ደሃይ፣ ካልእ ሰብ ዝገብር ደሃይ፣ ዝልውጥ ደሃይ፣ ፍንሕንሕ ዘብል ደሃይ፣ ዘጋጥም ደሃይ፣ ከም ጭፍራ ደው ዘብል ደሃይ ኣብዛ ማሕበር እዚኣ ይምጻእ እጽሊ ኣለኹ። ወኣምላኽ ክጥሕሱ፣ ካብ ሰዓርቲ መታን ኣዝዮም በሊጾም ክወጹ እጽሊ ኣለኹ እግዚኣብሔር። ፍቓድካ እዚ ስለ ዝነበረ የመስግነካ ኣለኹ። ብመንፈስ ኤልሳዕ ቤትካ ክትባርኽ ስለ ዝፈተኻ፣ በዚ ቅንኣት እዚ ቤትካ ክትባርኽ ስለ ዝፈተኻ ኣምላኸ የመስግነካ ኣለኹ። ተባረኽ እግዚኣብሔር፣ ልዕል በል እግዚኣብሔር፣ ነመስግነካ ኣለና። ሃሌሉያ፣ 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 ሃሌሉያ። ጎይታ ይመስገን። ብጣዕሚ ተሓጒሰ እየ ዝኸይድ ዘለኹ። እዚ ሂብኩም ዘሎ ህንጻ እግዚኣብሔር ከመይ ዘገርም ኣምላኽ እዩ። ሃሌሉያ። እስኪ ጸልዩ። ነዚ ከተማ ሕጂ ናብ ኣርባዕተ መኣዝን ክንርኢ ኢና። እዞም ፍርቂ ናብዚ ረኣዩ። እቶም ካብ ሳልሳይ ዘለኹም ናብዚ ምዕራብ ድዩ ድኸውን ዘሎ? ካብዚ ደሓን ናብዚ ረኣዩ። ካብዚ ሓፍተይ ናብዚ ረኣዩ። ካብዚ በዚ ረኣዩ። በዚ ዘሎ ህዝቢ እናረኣኹም ጸልዩ። ናብቲ እናረኣኹም ጸልዩ። ንስኹም ከዓ ናብቲ እናረኣኹም ጸልዩ። ጸውዕዎ ነዚ ህዝቢ። ንስኻትኩም ንድሕሪት ረኣዩ። እቶም ካብዚ ንድሕሪት ዘለኹም ናብዚ ዘሎ ህዝብኹም ጸውዑ። ሃሌሉያ፣ ሃሌሉያ። ክንድዚ ዝኣክል መሬት ሕጂ በቃ ክመልእ ኣለዎ። እዚ ኣዳራሻትና ክመልእ ኣለዎ። እግዚኣብሔር እዚ ህዝቢ እዚ ብፋጻ ክጽውዖ ኣለዎ። ሃሌሉያ። እስኪ ጸልዩ። ነንዝሓዝኩሞ ቦታ ጸልዩ፣ ጸውዑ ህዝቢ። እግዚኣብሔር ንህዝብኻ ብፊስካ ጸውዕ በልዎ። ሃሌሉያ። ዘገርም ነገር ኣብዚ ቤት እዚ ይኹን። ነዛ ከተማ እዚኣ ዝንቕንቕ ነገር ካብዚ ነገር እዚ ይውጻእ፣ ካብዚ ቤት እዚ ይውጻእ። ጸሎት ክንጽሊ ኢና በዚ ዕጽፊ መንፈስ ሕጂ ጸሊ። ሃሌሉያ። ኣይተውሕዱ ጸሎትኩም ሕጂ፣ ኣይተውሕዱ ጸሎትኩም። እግዚኣብሔር ክገብሮ እዩ። ሃሌሉያ፣ ሃሌሉያ። ጽሊ ኣለና ወእግዚኣብሔር ብፋጻኻ ጸውዕ፣ ብምስራቕ ዘለዉ ጸውዕ፣ ብደቡብ ዘለዉ ጸውዕ፣ ብምዕራብ ዘለዉ ጸውዕ፣ ብሰሜን ዘለዉ ጸውዕ። ንህዝበይ ክጽውዖ ብፋጻ ክኣኻኽቦ እየ ኢልካ ኢኻ ወእግዚኣብሔር። ስለ ኩሎም ዝጠፍኡ ነብሳት ኣብዛ ከተማ እዚኣ ዘለዉ ህዝብና ንጽሊ ኣለና። ናባኻ ዘይተመለሱ፣ ናባኻ ዘይመጹ ዘበሉ ኩሎም ንጽሊ ኣለና ወእግዚኣብሔር። ንወርሶም ኣለና እግዚኣብሔር፣ ንወርሶም ኣለና። እንጀራና እዮም፣ ንወርሶም ኣለና። እንጀራና እዮም፣ ንወርሶም ኣለና። ንኽእላ ኢና፣ ኣጸቢቕና ንኽእላ ኢና ወእግዚኣብሔር። ከነገልግሎም ንኽእል ኢና፣ ተዓጢቕና ንኽእል ኢና ወእግዚኣብሔር፣ ክንበጽሖም ንኽእል ኢና እናበልና ወእግዚኣብሔር ኣብ ቅድሜኻ ንጽሊ ኣለና። ህዝብና ንጽውዖ ኣለና፣ ንጽውዖ ኣለና። ብምብራቕ፣ ብምስራቕ፣ ብደቡብ፣ ብሰሜን ዘሎ ኩሉ ህዝብና እግዚኣብሔር ብፋጻ ጸውዓዮ። ናይ ምድሓን ፋጻ ኣብዚ ከተማ ይቃጭል፣ ንጽውዕ ኣለኹ። ናይ ምድሓን ፋጻ ይፋጸ ኣብዛ ከተማ እዚኣ። ኣብ ሂውስተንን ከባቢኣን ዘሎ ህዝብናን ደቂ ጓል ህዝብናን ንጽውዕ ኣለና እግዚኣብሔር። ብፊስካኻ ጸውዓዮ። ህዝብኻ ይመለስ፣ ህዝብኻ ይድሓን፣ ህዝብኻ ናባኻ ይመለስ፣ ካብ ክፉእ መንገዱ ይመለስ፣ ካብ ጥንቁልና ይመለስ፣ ንዓኻ ካብ ዘይምፍላጥ ይመለስ፣ ካብ ሞት ይመለስ። እጽሊ ኣለኹ ወዲ ኣምላኽ፣ ርእስኻ ግለጽ። ኣብዛ ከተማ እዚኣ ዝድሕኑ ነብሳት መሊኦም ኣለዉ። ርእስኻ ግለጽ፣ ርእስኻ ክትገልጽ ፍቶ። ንወዱ ኣባይ ክገልጾ ምስ ፈተወ ተጻሒፉ ኣሎ። ወእግዚኣብሔር ንወድኻ ኣብዛ ከተማ እዚኣ ክትገልጾ ፍቶ። የሱስ ኣብዛ ከተማ እዚኣ ይኽበር። የሱስ ኣብዛ ከተማ እዚኣ ይንገስ። ስም ጎይታና የሱስ ኣብዛ ከተማ እዚኣ ይንገስ። ብኣና እግዚኣብሔር መኣዛ ፍልጠትካ ኣብ ኩሉ ይተኣወጅ። እጽሊ ኣለኹ እዛ መዓልቲ እዚኣ። ንጽሊ ኣለና ወእግዚኣብሔር መኣዛ ፍልጠትካ ኣብ ኩሉ ህዝብና ንእውጅ ኣለና። መኣዛ ፍልጠትካ፣ መኣዛ ፍልጠትካ፣ ሽቶኻ፣ መኣዛኻ፣ ጽባቐኻ ኣብዛ ከተማ እዚኣ ንንስንስ ኣለና። እግዚኣብሔር ኣምላኽ ወሬና ኣውጽኣዮ፣ ወሬና ኣውጽኣዮ። ዕድል ሃበና ኣብዞም ሰባት እዚኣቶም፣ ኣብዞም ሰባት እዚኦም ዕድል ሃበና። ከምቲ ንሃዋርያት ዕድል ዝሃብካዮም ዕድል ሃበና ኣብዚ ህዝቢ እዚ ክንወርሶም እግዚኣብሔር፣ ንሶም ደቆም ውሉዶም ወእግዚኣብሔር ናብ ምድሓን ክምለስ ህዝብና ንጽሊ ኣለና ወእግዚኣብሔር፣ ንጽሊ ኣለና ወኣምላኽ። ሃሌሉያ፣ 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 ሃሌሉያ። እስኪ ጸልዩ። ናትናኤልሲ ንየሱስ ምስ ረኸቦ፣ እንድርያስ ንየሱስ ምስ ረኸበ፣ ቀዳምነት ናብ ሓዊ እዩ ኸይዱ፣ ናብ ጴጥሮስ ሓዊ እዩ ኸይዱ። ክንደይ ናብ ጎይታ ደይመጹ ኣሕዋት ኣለውና። ግብሪ እንድርያስ ሕጂ ክንገብር ኢና፣ ክንጽሊ ኢና፣ ክንበጽሖም፣ ንኣሕዋትና ክንምስክረሎም፣ ክንዛረቦም፣ መቕረባና፣ ጎረባብትና፣ ኣሕዋትና ብግብሪ እንድርያስ ባርኸኒ እስኪ በሉ ንኣምላኽ። እስኪ ጸልዩ። ከምታ ናብ ሓዉ ኸይዱ ብዛዕባ የሱስ ተዛረበ፣ ብዛዕባ የሱስ ክንዛረብ። ሃሌሉያ። ክንዛረብ፣ ክንዛረብ ጸጋ ሃበና፣ ክንነግር ጸጋ ሃበና፣ ክንዛረብ ጸጋ ሃበና። እጽሊ ኣለኹ እግዚኣብሔር፣ ኣብዛ ከተማ እዚኣ ብዙሕ ዝድሕን ህዝቢ ስለ ዘለኒ፣ ጳውሎስ ስቕ ኣይትበል ከም ዝተጻሕፈ እጽሊ ኣለኹ ብኢየሱስ ክርስቶስ ሕያው ስም። እዚ ሰዓት እዚ ወእግዚኣብሔር፣ ብዘይ የሱስ ህይወት የለን፣ ናይ ዘለኣለም ህይወት ብየሱስ ምእማን እዩ ኢልካና ኣለኻ። የሱስ ዘይተቐበለ ህዝቢ ብኣኻ መታን ክቕበል፣ ንወድኻ ምእንቲ ክቕበል፣ ነቲ ንስኻ ዝለኣኽካዮ ምእንቲ ክቕበል፣ እዛ ሰዓት እዚኣ እጽሊ ኣለኹ እግዚኣብሔር። ምድሓን ዘበለ ኣብ ኣባይትና ይእቶ። ምድሓን ዘበለ ኣብ ፈተውትና ይእቶ። ናትካ ምድሓን እግዚኣብሔር ኣብ ጎረባብትና ይእቶ። ናትካ ምድሓን ወእግዚኣብሔር ኣብ መቕረባና ይእቶ። ንጽሊ ኣለና ወእግዚኣብሔር ኣብ ኩሉ ሰብ ከኣ ይእቶ። ንልምን ኣሎና ኣብዛ ምድሪ እዚኣ ብዘይ ኣምላኽ ከይኮኑ ህዝብና። ኣብዛ ምድሪ እዚኣ ወእግዚኣብሔር ብዘይ ኣምላኽ ከይነብሩ። ከምቲ ቃልካ ተጻሒፉ ዘሎ፣ ቀደም ብዘይ ኣምላኽ ዝነበርኩሞ ዘመን ይኣክል እዩ ከም ዝተጻሕፈ፣ ብዘይ ኣምላኽ ምንባር ይኣኽሎ ህዝብና። እጽሊ ኣለኹ፣ ብዛዕባኻ ፍልጠት ኣለዎ፣ ንዓኻ ግን ፍልጠት የብሉን። ወኣምላኽ ንሕና እውን ከምኡ፣ ብዛዕባኻ ፍልጠት ጥራሕ ከይህልወና፣ ንዓኻ ክንፈልጠካ ወዲ ኣምላኽ፣ ብቓልካ ክንፈልጠካ፣ ብኹሉ ነገር ርድኢትካ መታን ክንበጽሕ ርድኣና ኢለ እጽሊ ኣለኹ። ኣብዛ ከተማ እግዚኣብሔር ናይ ምድሓን ፋጻኻ ፋጺ፣ ህዝብኻ ናባኻ ይምጻእ። ኣወዳትካ ኣዋልድካ ብልብሲ ቅድስና ናባኻ ይመለሱ። ኣረገውትኻ እግዚኣብሔር ሕልምታት ይሕለሙ። ዓበይትኻ እግዚኣብሔር ራእያት ይርኣዩ። ኣጉባዛትካ እግዚኣብሔር ራእያት ይርኣዩ፣ ይሕለሙ። እግዚኣብሔር ናትካ ነገር ኣብዛ ከተማ እዚኣ ይብጻሕ። ብምድሓን ይበጻሕ እዚ ህዝቢ እዚ። ሃሌሉያ። ጎይታ ይባርኽኩም። ሃሌሉያ። ሃሌሉያ። ሎሚ እውን የሱስ ህያው እዩ። ኣምላኽ ዝተመስገነ ይኹን። ደጊመ ከመስግነኩም ይፈቱ። ፓስተር፣ ሽማግለታት ኩልኹም ከምዚ ዝኣመሰለ ጸጋ ከካፍል ስለ ዝጸለኹም እዩ። ኣምላኽ ይባርኩም። ኣምላኽ እዩ ዘራኽበካ። ሸያጥን ዓዳግን ኣምላኽ እዩ ዘራኽብ። ኣገልጋልን ተገልጋልን ዘራኽብ ከኣ እግዚኣብሔር እዩ። ክንዲ ምንታይ ጸሊና፣ ክንዲ ምንታይ ከኣ ንቕበል ማለት እዩ። ጎይታ ይባረኽ። ስለዚ ስለቲ ዝረኣኹዎ ኣቀባብላኹም ብግልኹም ይኹን ኣብ ቤት ዘእተኹምኒ ኸኣ ተሰማሚዕኒ ቀኒ። ፓስተር፣ ጎይታ ይባረኩም። ዳጆን ብጣዕሚ ተሰማሚዕኹምኒ፣ ኣምላኽ ይባረኩም። ትማሊ እውን ዕድመ ነይርኒ፣ እግዚኣብሔር ይባረኩም ኩልኹም። ዝረኣኹዎ ኩሉ ፍሕሽው ገጽ ኣዝዩ ንዓይ ትብዓት ኮይኑኒ ኣሎ። ኣምላኽ ይባረኩም። ጎይታ ይባረኽ።